بيتكم كوينو እግዚአብሔር ይመስገን ሃሌሉያ ሎማ አንተ خبرك አይደል ለኸበሎ ሎሚ ሽምካ ወድሶ ሎሚ ሽምካ ልዕል ከብሎ ሎሚ ሽምካ ባረኸ ይበሎ እግዚአብሔር ይመስገን ሃሌሉያ ባረኸውን እግዚአብሔር አምላክ ልዕላ ብሎ ንሱ ኣብ ዘበናት ኩሉ ዘይሐልፍ ኩሉ እንደሐለፈ ዘይሐልፍ ነገስታት ከሐልፉ መኳንንት ከሐልፉ ሆሎ እሱ ግና ዘይሐልፍ አምላክ ንዘላለም ዝነብር እግዚአብሔር ነው እግዚአብሔር አምላክና ተመስገነ ይሁን ሃሌሉያ አነ ይመስግነካ አለሁ በሎ አነ ይባረከካ አለሁ ምሕረት እግዚአብሔር ግና አብቶም ዝፈርሖ ካብ ዘላለም ንዘላለም ይነብር ይሉ እግዚአብሔር ይመስገን አቦ ሃሌሉያ እግዚአብሔር አምላክ ይመስግነካ አለሁ በሎ ይባረከካ አለሁ يعبيك الله እግዚአብሔር ይማ ከምት ብዙሕ ምርኮዝ ማረኸ ልበይ ባኻ ይሕጎሳሎ ከምት ብዙሕ ምርኮዝ ማረኸ ልበይ ባኻ ይሕጎሳሎ ይሕጎሳሎ ባኻ ይሕጎሳሎ يحقوسالو باغا يحقوسالو يحقوسالو باغا يحقوسالو يحقوسالو باغا يحقوسالو كم تبزح مركوز مارخ لبي باغا يحقوسالو እግዚአብሔር ይመስገን አኔ ይخبرك አለሁ له ማንተ ይመስግነك አለሁ እወ በሐቅ ልበይ በሐጎስ መልሐሰይ ካብ እልልታዝ መልአኻ እግዚአብሔር ከናፍረይ እግዚአብሔር አቦዬ ክብርኻ ኸዘንትወን ዕቤትካ ኸዘንትወን ዓቢኻ ንስኻ እግዚአብሔር ዓቢኻ ንስኻ በአሰር ረይት ብትጻሕወ እግዚአብሔር ዓቢኻ ንስኻ ምሕረትካ ንዘላለም ሳህልኻ ንዘላለም እግዚአብሔር ይخبرك አለሁ በሎ እግዚአብሔር ይመስገን ኦ ሃሌሉያ አምላኬ እግዚአብሔር ሎማ አንተ እግዚአብሔር ይመስገን ሃሌሉያ አብዝ ቤት ዝን ንስኻ በይንኻ ተራይ እግዚአብሔር ሃሌሉያ እግዚአብሔር አቦዬ ሃሌሉያ ሎማ አንቲ ንሽምካ ወድሶ ንሽምካ ባርኾ ምስቶማሽ አላፍ መላእክነ ቅዱስ ይኻ ክብለካ እግዚአብሔር ሎማ አንቲ አሕዋተይ በሐቂ ከመይ ዝበለ ዕጫ ይበጽሕና ከመይ ዝበለ ግሩም ርስቲ መጽኢና እግዚአብሔር ይመስገን ና አምላኽና መላእክቱ ኮይና ቅዱስ ይኻ ክንብሎ እግዚአብሔር ይመስገን ቅዱስ ይኻ ንስኻ ቅዱስ ይኻ ንስኻ ቅዱስ ይኻ ንስኻ ቅዱስ ይኻ ንስኻ عبي عبي هاليلويا عبي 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 عبيغا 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 እግዚአብሔር ቅዱስ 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 ይኻ ቅዱስ ይኻ ቅዱስ ይኻ እግዚአብሔር ኃያል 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 حيال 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 غا حيال غا حيال غا እግዚአብሔር ሃሌሉያ አብ ዘመናት ኩሉ ከመ غزب الاملاك የለን ከመ ቅዱስ የለን ከመ ኃያል የለን እግዚአብሔር አቦ የመስግነክ አለሁ ለማንተ አቦ ቁጻሪ ከምዘሎ ሃሌሉያ ሕቶይ ከምዘሎ ከሎ እግዚአብሔር ንዓኻ ግና የመስግነክ አለሁ በሎ ክብሪ ይበካ አለሁ ለማንተ አቦይ በሐቅ ንስኻ ዓቢኻ በሐቅ ንስኻ ስልጦኒኻ ከመ غزب الاملاك ፍጹም የለን ነገስታት ከሐልፉ ንስኻ ደይ ተሐልፍ ዓበይቲ ከሐልፉ ንስኻ ደይ ተሐልፍ ካብ ዘመናት ንዘመናት እግዚአብሔር ህያው ከንካ ትነብር አምላክ አቦይ ተመስገን በሎ እግዚአብሔር ይመስገን ንሱ ዓቢ ይሕዋተይ በሐቂ አነ ከምቲ እግዚአብሔር ዝገበረልና ሁሉ ሰናይ ግብርን ከምቲ ንቤት እስራኤል ዝገበረላ ዓቢ ግብርን ከመጠን ምሕረቱን ዕቤቱን ለዋቱን እዛ እናዘከርኩ ለዋት እግዚአብሔር እንዳዘከርኩም ሕዋተይ ዕቤቱን እንዳራአኹም እግዚአብሔር ይመስገን ሃሌሉያ ንሱ ዓቢ እግዚአብሔር ይመስገን ሃሌሉያ ንሱ ዓቢ ሃሌሉያ
يس هاليلويا እግዚአብሔር አቦ አብይ ኻንስኻ ክብሪ ንበካሎና ሎም ማዓንቲ ንሰግድ ንንቀጥቀጥ ኣብ ቅድሜኻ እግዚአብሔር ሃሌሉያ ዘይትልመድ አምላኽ ኩል ጊዜ ሓድሽ ዝኾንካ እግዚአብሔር ሎሚ ምስ ሕዋተይ ሓቢረ የመስግነካ ኣለኹ ምስ ቅዱሳን ሓቢረ የመስግነካ ኣለኹ ምስ ቶማሻሕ ኣእላፍ መላእኽቲ ኮይነ እግዚአብሔር ቅዱስ ይኸብለካ ኣለኹ ሎም ማዓንቲ ሃሌሉያ ሕዋተይ ብሓቂ ማለትኩም ኮይኑ እነሆ ከምቲ ጳውሎስን ሲላስን ዝገበርዎ ማእሰርቶም ከይረኣዩ ሕዋተይ ብሓቂ አብይ ኻንስኻ ምስ በልዎ ክብሪ እግዚአብሔር ዝወረደ እግዚአብሔር ይመስገን ሃሌሉያ ሎም ማዓንቲ ኣብዚ ቤት ዝኽብር እግዚአብሔር ክወረድ ኣብ ማእከልና ክብሪ ኣምላኽ ክግለጽ ይሕዋተይ እግዚአብሔር ይመስገን ሃሌሉያ ንሱ ሃሌሉያ ዘለኹ የዘለኹ ዝሽሙ ዘሎን ዝነበረን ዝመጽእ እግዚአብሔር ሃሌሉያ ኣምላኽና እግዚአብሔር ሎም ማዓንቲ በኢየሱስ ክርስቶስ ስም ነመስግነካ ኣለና በኢየሱስ ክርስቶስ ስም ንባረኸካ ኣለና እግዚአብሔር ኣምላኽና ዓብይ ኻንስኻ ይስኻ ዓብይኻ እግዚአብሔር ኢየሱስ ጎይታይ ሃሌሉያ ኢየሱስ ጎይታይ ሃሌሉያ ሃሌሉያ ኢየሱስ ጎይታዩ ሃሌሉያ ኣብዚ ቤት ኢየሱስ ጎይታይ ኣብ ህይወተይ ጎይታ ኢየሱስ ሃሌሉያ ኢየሱስ ጎይታዩ ሕዋተይ ሃሌሉያ ነገራት ኩሉ ሃሌሉያ ኣብ ቅድሚ ኣምላኽ ዝንቅጥቀጥ ሃሌሉያ ኣብ ቅድሚኡ ደፊሩ ደው ክብል ድኽእል ዘየለ ዓባ ኣምላኽ ኢና ንምልኽ ዘለና ሕዋተይ ከም ኣማልኽቲ ኣሕዛብ ኣይኮነን ሕዋተይ ሃሌሉያ ድሰምዕ ዝርኢ እዩ እግዚአብሔር ይመስገን ሃሌሉያ زملس أملاك እግዚአብሔር هاليلويا نو نستبلاشوا زعري نزموت زتنس እግዚአብሔር أملاك هاليلويا إنه تسفان زقورت تسفو زحدس أملاك يس هاليلويا እግዚአብሔር أملاكنا عبي حواتي عبيت سلطانو هاليلويا ندار أنا عبيتو ندار أنا هاليلويا أملاكنا مسكنه لما أنتي زمعت زي እግዚአብሔር يمسكن هاليلويا زمعت زجبرا زمعت برا እግዚአብሔር بزا معلت زي أن التحقص بهد ما يبلنا يلو قال أملاك هاليلويا إنه زا معلت زي أزجبرك جابيري معلتنا زحدسة كم زيلنا خن رئيس جبرنا جابيري أبو تمسكن بلو جابير أملاك يمسكن كله مهرة جابير جنا أبتم زفر هو يلو جابير يمسكن زل ألم نزل ألم يلو جابير يمسكن هاليلويا نتوم زفر هو هاليلويا زدالو لهم زعقر لهم نجر الله عواتي جابير يمسكن هاليلويا هاليلويا يس كبرنا أملاك يكون يسوع كريستوس قويتاي هاليلويا اسكا እግዚአብሔር ይመስገን أبو هوسي خلت 14 سنتايز بلا الناسي ስለዚህ ነው أنا خحباب لايلو نبرخ خوزدا نلبخ خزارب لايلو እግዚአብሔር ይመስገን እስከ ንልበይ حباب له بلو እስከ له ما انت زبن بلو بحق እግዚአብሔር أملاك ينسخ بينك أملاك مخانك خفلت نسخ بينك زيت دفر مخانك خفلت እግዚአብሔር ንልበይ حباب له بلو እግዚአብሔር ይመስገን እተናይት እንት እግዚአብሔር ይመስገን ሃሌሉያ ኣብ ልበይ ዘቀመጥካ ሰናይ ነገር ክዝክር እግዚአብሔር ንልበይ ክሰርሖ ብሽሜሱ ጽል ያለሁ በሎ ሃሌሉያ ናብትናይ መጀመሪያ ቅናተይ ክምለስ ሃሌሉያ ልበይ ኣብትናይ መጀመሪያ ቅናቱ ክምለስ ምንታን እግዚአብሔር አቦይ ንልበይ حبابሎ በሎ ኣብ ልበይ ዘቀመጥካ ያቆባት እግዚአብሔር አቦ ኖ ተደውጊሉ ከይተርፍ ምንታን እግዚአብሔር ደጊም ካን ልበይ ሕለፎ በሎ እግዚአብሔር ይመስገን ኢየስ ሃሌሉያ ንልባኻ حباب ላይሉ ናበረኻ ወስዳ ይሉ እግዚአብሔር ይመስገን يس هاليلويا እግዚአብሔር ይመስገን لما أنت دليك الله بلو إنه نلبيك تقاني ودليك الله بلو نلبيك تزاربني دليك الله بلو حواتي እግዚአብሔር ይመስገን هاليلويا منفس እግዚአብሔር أبز ما أكلنا حواتي يس هاليلويا نلبيك تحبابلن دلي الله أبو نلبيك تزاربن دلي الله كابي كم زودك خذكر من تاني እግዚአብሔር نلبيك هلا እግዚአብሔር هاليلويا تحبابلو دلي الله بلو እግዚአብሔር أملاكنا سناي حواتي نسو عبي سلطون دماء እግዚአብሔር يمسكن هاليلويا نسو أي لوطني እግዚአብሔር يمسكن هاليلويا نسخ أي تلوطني خا نسخ أي تلوطني خا እግዚአብሔር يس هاليلويا እግዚአብሔር أملاكنا تمسكن يكون إنه نلبي تلوى بلو نلبي تلوى نلبي سرحيو نلبي እግዚአብሔር هاليلويا قانيو بلو እግዚአብሔር يمسكن هاليلويا بزغبا أبكن ما أملاك كنمالالس منتان أبيت እግዚአብሔር كنمالالس أمون قحواتنا زلنا እግዚአብሔር يمسكن هاليلويا يس هاليلويا እግዚአብሔር نحواتي كم زغبا نغفكر نحواتي كم زغبا نغزز نحواتي كم زغبا نتعد كبل منتان ابوي انه نلبيك تحبلو دلي الله قبلو እግዚአብሔር يمسكن نلبي يحبلو بلو بحق لبي غورحن حسومني حواتي لبي غورحن حسومني هاليلويا እግዚአብሔር ጥራሕ ይፈልጦ እግዚአብሔር يمسكن ابو بيسوع ክርስቶስ ስም ጸልይ ያለሁ ለማንቲ أبوي تحتنا غمهار منتان أب كلمة تحت كبل منتان أب كلمة حواتي تحت كبل منتان أبولو ما أنت نلبيك تلو تصلي الله نلبيك تحبلو تصلي الله بلو يس እግዚአብሔር ይመስገን هاليلويا
أملاخنا تتصوع زمت أملاخي تدلي خير ترغبوا أملاخي تقوى حكا زغفتلك أملاخي هاللويا لما أنت دليت لبي أبكر ميخا قربوا له قبله هاللويا يوجاله يسوع يقويتا أبزبت يوجاله يسوع يقويتا أبزبت يوجاله يسوع يقويتا أبزبت يوجاله يسوع يقويتا أبزبت يسوع قويتا يقويتا 예수스 고이타유 고이타 예수스 고이타유 고이타 예수스 고이타유 고이타 예수스 가메드리안 고이타 예수스 아메드리 고이타 예수스 아바리 요이타 예수스 아베드리 고이타 고이타유 에벨랄레후 고이타유 에벨랄레후 고이타유 에벨랄레후 고이타유 에벨랄레후 고이타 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 할렐루야 아보이 할렐루야 고이타 ህይወተይ ኻንስኻ በልዎ ጎይታ ህይወተይ ኻንስኻ ንህይወተይ እግዚአብሔር አቦ ክትቃኔሎ ማዓንቲ ጽልይ ያለሁ በልዎ እግዚአብሔር ይመስገን ክትሐብሎ ይደል ያለሁ በልዎ እግዚአብሔር ይመስገን አቦ በትናይ መጀመሪያ ቅንአተይ ከማላለስ ምንታን በትናይ መጀመሪያ ፍቅረይ ከማላለስ ምንታን እግዚአብሔር አቦ በኢየሱስ ክርስቶስ ስም ጸልይኹ ኖ እግዚአብሔር አቦ ልብ ነፍስ ወከፍና ክትሐብሎ ማዓንቲ ጽልይ ያለሁ ልብ ነፍስ ወከፍና ክትተልዎ ይጽልይ ያለሁ ልብ ነፍስ ወከፍና ክትቃኔዮ ጽልይ ያለሁ እግዚአብሔር አቦ ኖ ነገር ሁሉ አብ ልብ እግዚአብሔር ይመስገን ሃሌሉያ ሃሌሉያ نحكي أبو وشتي قاتل لي أيلو እግዚአብሔር ይመስገን نحكي أب لبي قاتل لي እግዚአብሔር هاللويا لما أنت لبي هاللويا كابغان تشفيتو እግዚአብሔር كابغان تزميو እግዚአብሔር كابغان توتيو እግዚአብሔር نابوتو وخملس منتان እግዚአብሔር نلبي كتحبلو يدل ያለው بلو أبوين لبي حبلو لما أنت أبون لبي حبلو እግዚአብሔር هاللويا نلبي تلولو لما أنت نلبي قانيو لما أنت بيسوع ክርስቶስ ስም ጸልይ ያለው نو እግዚአብሔር أبوي هاللويا حدا كوام ماكلنا እግዚአብሔር زي إزوس كيركب منتان حدا كوام ماكلنا زي فكر كيركب منتان حدا كوام ماكلنا داي مهر كيركب منتان እግዚአብሔር አምላክ በኢየሱስ ክርስቶስ ስም ጸልያለሁ لما أنت نلبنا تحبلو يتصليالله نلبنا خسرحو يتصليالله أتا ጎይታ ኢየሱስ ሃሌሉያ መጽ قالوا ما أنت خمس መጽ خاي خيت ወጽ እግዚአብሔር ሃሌሉያ حواتي لما أنت منفس قدوس نعي ይብላልو منفس እግዚአብሔር نعي ይብላልو نعنا باي ይብላልو ዝጸመን ተሎና ባይ نعي ይብላልو زمان تلو نباي يمسع بخومها يستي هاللويا بخومها يبلع هاللويا እግዚአብሔር ይመስገን هاللويا يسوع نعي بلالو يسوع نعي بلالو اتحقنيا مرحو زلو نعي بلالو اتمرحو موتن سيولنا بيدو زحازو نعي بلالو اتمحتن فتحو زغاله نعي بلالو احواتي بحق خمس مصنا يا خين وص لومي خمس مصخو خوص አይደልን ይበሉ አቦይ لما አንተና በخطره እግዚአብሔር لومي خمس مصخو خوص አይደልን ود داويت لو معتي نلبي كتحبلو يدل ያለው ብሎ እግዚአብሔር ይመስገን ሃሌሉያ ንሱሙኒ ይحواتي ንዝጸውዕዎ እወ በሐቅ ንዝደለይዎ ካብ ልቦም ዝደለይዎ ይከቢ ሎሚ ግልወጥ ደለይለኹ በሎ ሎሚ እትናይ መጀመሪያ ቅንአተይ እቲ ኣብ ልበይ ዘቀመጥካዮ ቅንአት ንሱ ይደለይለኹ በሎ እግዚአብሔር ይመስገን ሃሌሉያ ቃል ክወጽኸሎ ካብ ኣመንቲ ቃል ክወጽኸሎ ካብ ሰበኽቲ ቃል ክወጽኸሎ ካብ ዘመርቲ ንልበይ እግዚአብሔር ተዛረቦ በሎ لومي كيلوت كان خيوت بلو بحق እግዚአብሔር ይመስገን ተወራሪ ደመጽ ያለው ሎ ማዓንት حدا እኮ ማከልና ዱኹም ከይርከብ حدا እኮ ማከልና ስኑፍ ከይርከብ حدا እኮ በነገራት ሁሉ ዝተጠናነፈ ከይርከብ እግዚአብሔር አቦ በሐቅ እግዚአብሔር ይመስገን حواتي አቦ ይኮም ሆን መንታን ትለወን በሎ ሎሚ ውሽጠይ ትለወ በሎ ሎሚ ውሽጠይ ቃኒዮ በሎ ሎሚ ውሽጠይ حበሎ በሎ እግዚአብሔር ይመስገን ሃሌሉያ يس ሃሌሉያ እግዚአብሔር ይመስገን ኢየሱስ ክርስቶስ ጎይታ አብ ዘመናት ሁሉ ኸሙ ዝበለ አምላክ የለን حواتي አብ ዘመናት ሁሉ በምህረት ሀብታም ቆም የለን እነሆ በምህረት ሀብታም እግዚአብሔር ተጣዓሲ እግዚአብሔር ሃሌሉያ ሎማ አንተ በኢየሱስ ክርስቶስ ስም ጸልያለሁ አብ ቅድሜኻ ይመጻለሁ በሎ በሐቂ እዛ አምላክ እዛ ዓቢይ حواتي እዚ ጎይታ እዛ ዓቢይ ከምኡ ዝበለ አምላክ የለን አንተ ዓባ አምላክ ሎማ አንተ ንዓኻ ደለይካለሁ በሎ ካብቲ ዝወደቅኩ ወቅትን ስእምንታን
كابت زودك وقت سمنتان كابت زدخم كو خبرت عمنتان لما عنتي لبيك تحابلو يصلي الله قبلو يس هاليلويا نعي بلالو منفس قدس نعي بلالو منفس قدس نعي بلالو تمرحو موتن سيقلون زحازب ايدو نعي بلالو قويتا يسوس هاليلويا نعي بلالو هاليلويا لومي يخدوت يدلي الله እግዚአብሔር لومي يخنوت يدلي الله እግዚአብሔር ካብዝ ወደቅና ያጨቃ እንት ሲደልي الله እግዚአብሔር هاليلويا لما አንተ እግዚአብሔር እነሆ እግዚአብሔር አቦዬ ጸጋህ እግዚአብሔር እነሆ ጸጋህ እግዚአብሔር ጸጋህ ልብስ ነፍስ ወከፍና ኾን ይጽልያለሁ አቦዬ ጸጋህ ብዛሐልና ክንወጽ መንታን እግዚአብሔር ንዓኻ ክንመስል መንታን እግዚአብሔር በመህዳስ ሐሳብና ክንወጥ መንታን እግዚአብሔር አሕዋተይ በሐቅ እግዚአብሔር ይመስገን አቦ በመህዳስ ሐሳቡ ዝልወጥ ሰብ ይዝደሊ በመህዳስ ሐሳበይ ክልወጥ ለማዓንቲ ጎይታይን አምላኸይን ንዓኻ ጥራይ ክመስል እግዚአብሔር أنتي كاب نجارات هالعلة أنتي كاب كنوتات هالعلة إخجابير أبو نعاقت راي كتمت بلو متأماتين نعاقت راي يخون بلو مرأيين نعاقت راي يخون بلو أبو هاليلويا حواتي كالوت نجارات كنتيوم حواتي نجارات كله خنتيو زيت أمت كه تسفاز جبر كله يتألمي حواتي زي تألم زي أنتن زي حدك أبراهام كواك إخجابير هاليلويا أبرقنو هاليلويا ساراون أبرقنا أجابير كردو أمزفتوه أبوي هاليلويا أي تلوتن نيلزابيت تذكره نذكره تذكره حواتي بحق أجابير أملغنا تمسكن يقول نسو أي تلوتن زلغوي شمو هاليلويا أجابير أبو لومي نعخ يدلي كالله نسخات رايك تحبلني يدلي الله بالوسك نجرات يحبلني قدات يحبلني فتوت زبالو أي حبلوني إخجابير نسخاقنا حبلني نسخاقنا قانيني دازسن بلو نسوي غلي حواتي قال خمسة أنكو إرساب زي تدقفو أملاقنا نملاق قال خمسة أنكوس إرساب أي دقفوني هاليلويا نات كان نجر نعو قليلي نات كي نجر نعو قليلي سلمات كي كبرهانو أي بلتني برهانو خب سلمات كي يبلت يعيل أبوي بيسوس كريستوس سملو ما عند تسلي الله قويتين أملاخين حموم كي واتس أبز جزا هاليلويا حمام وحيزو كي واتس إخجابير لو ما عند يتسلي الله أبو خفوس يتسلي الله أبو نو نجارات زخبرو بكيم تتحزس بنترى الله قين إخجابير يمسكن ما عرفت محرت كراخو بيم ما بتصاني من إخجابير هاليلويا لومي ناي محرت اللي بخلوني تلون بلو لو ما أنتي كاني إن اللي بيبلو لو ما أنت حبل إن اللي بيبلو I want transformation بلو لو ما أنت transform كون اللي بلو لو ما transform كي يكون خيوت خبز جزاز حلو قالوا لي يخوف فوسهم كاب قد قارم كأننا قفهم تعفي هاليلويا قالوا خا إخجابير يمسكن ماتي وخمز الله أي من لسني كي لو وتا أي من لسني إنه خمت زنا من ورجين كاب سمعت وريدو كيت لله إخجابير يمسكن داي من لس حواتي قال أملاخ كأن عنا كومي حواتي بحكي لبي زدل دله بلبو زدل يسب دل يالله حدث بيدل يالله حواتي بحكي منفس قدوس نحدث بيلزمت قويتا يسوس نحدث بيلزمت هاليلويا اتوم عصرت لمصامات مستفوزو هاليلويا حدث بيتمليسو ابيد الله توم تعتيلو يس هاليلويا انا خلوم ما انت انا نعيد لي خمت خلخو بلو مساخا غدا يالو لما انت مسكلنا غدا يالو ابوي لما انت نابخا يمص الله بلو لو مدل يكالو بلو يس هاليلويا بركاتكم كي عقت منتان صلوتكم كي عقت منتان እግዚአብሔር نعا يبلنا الله نعا دصمنتلو نعا دصمنتلو نعا يمصا يلو هاليلويا حتى زلو يمصا يلو نغراز تتاننغو يمصا يلو اب غويتانا هاليلويا فوسي يزلو مهرت يزلو مفتح يزلو حواتي هاليلويا لو ميكن هاليلويا بقالك ختلون دليلو بقالك لو معنتي እግዚአብሔር አብ ተሐብለን ደለሎ ንበረኻ ወስዳ ንበኻ حباب ላይሉ እግዚአብሔር ይመስገን ስለዚህ ነው አነ حباب ላ ናበረኻ ወስዳ ንልበኻ خزارባይል حادثብ እግዚአብሔር ከዛረቦ ደል ያለው ሎ ማዓንት መንፈስ እግዚአብሔር ከዛረቦ ደል ያለው ሎም እግዚአብሔር አቦዬ ይደልካለሁ ሎ ማዓንት አነ የተሰበለው እግዚአብሔር ይመስገን አነ የተሰበለው ዝነቀጽ ዓጻጽ እንት ዘለና አነ ዝሞትኩ አነ ልበይ ዝደንደና አነ ሎም እግዚአብሔር ሃሌሉያ ልበይ ክትንክፈን እንደል ያለው አትማት እግዚአብሔር አምላክና ተመስገነ ይሁን ኢየሱስ ክርስቶስ እንታይሉ አቱም ተጽዕሩ ጾር ዝኸበረኩም ናባይ ንዑ ኢሉ
صور كنسكف فقد أملاخ يكون نحوتي صوروا هذا ينعنا ننهل نغني فقري صور فقري راح تصور إجزابيري مسكن هاللويا نعين نعاخدكم ذهبنا أسايمنت نسيو أبوي لما أنت بشي ميسوس تصلي الله أبوي لما أنت تصلي الله لوم يصلي الله إجزابير أنتم تسعروا تصور زخبركم نباين أنا أعرفكم تقول كأملاك أي تلوت كان لو ما عندي اتقليل زغونة تصور كهن تصور إجزابير اتقليل زغونة أرعد كهن تصور إجزابير بيسوس كريستوس سم لما عندي اللي لبنا أخذ حابلو تصلي الله أبو يزدنا لبن ترى الله خينو أبو يزدغم لبن ترى الله خينو لوم يبشم يسوس تصلي الله أبو زي ما إزاز هاللويا زي إزاز لبن ترى الله خينو أملاك إجزابير محرد زي قبر لبن ترى الله خينو كويتاين أملاك لوم عند بشي يسوس تصلي الله لوم خمسنا برو أيقون إجزابير كم زخون أيقون إجزابير حدش نجار يقون إجزابير موسى يقون إجزابير مساهم الطباق يقون إجزابير أتاكو يتابع الجاغة أبوي يا أغلنا يا أغلنا قويتا يا نسخة فكاريغا نسخة فكاريغا أبوي انفس أملاخ أبوي أبيت إجزابير فوز سلازولي أبيت إجزابير مقنع سلازولي أبيت إجزابير هاليلويا نقرات ملوات سلازولي هاليلويا خمت قال أملاخ دبل الناسي كابشح معلتسي كابشح معلتي أبدون كارسي أنت معلت أبيت كام من بارح جنيلو أنت معلت أبدك حلا ونك مغني جنيلو أبوي نفسي كذا هيوتي بالله نحوتي نفسنا خابك جابير بيننا كاي تحد قنيلو هاليلويا حواتي بحكي لبهم هاليلويا لوم عنتي يتحبل لوم يتحبل لسخ تحبلو دليل اللي قبلو حبل له لبي ما ويش تيتزارب نبلو نسو زفلتو أملاخي جنا حسابات أوش تغان زي اللون كله يفلتو
هاقنا لبنا يزدل إجزابير هاقنا لب يفتش بلو كبرنا أملاخ يكون هاللويا يس إجزابير يمسكن هاللويا قويتين أملاخين إنه لما عنتها جزي معلتي كلنا عقبك الله سلام مدرنا سلا هاجرنا سلا زبنا حل أملاخيها نسخة خابتني بلا كان العلت تقبل أملاخ بشيم يسوس تسألي الله جزينا ساعتنا توسمنا عقبك الله إنه إجزابير أملاخي نسخة بين غطرة يبز ما أكلنا تري لومي بشيم يسوس كريستوس حدش نجرا ما أكلنا تقبر بشيم يسوس تسألي الله أملاخي إجزابير نسخة عبيها أملاخي إجزابير نسخة سلطونيها أبوس نوح جيخا مسحواتنا خوينا إجزابير كبرينا أملاخ يخون كبزلنا يا تسينا أملاخ كنم نسخة سلاميخة نسخة عرفتيخة لوان نسخة سلاميخة عرفتيخة كنبلينا ردائي حقازي هللويا هللويا حق على أملاخ مزمور داويت معرفت شعته فقر حدا خساحة مشتخم زبلك على أملاخ بملؤ لبين إجزابير كمسكنه كل تعمرات كخنجري بأخاك حقوسن كيف السهل والعول اسمك خزمري سلا سو دغو عبكر مجد كون أفو مسلين بعد فينك أبزوفانك على غمتك نهزاب جناح كيوم درسي أنا أطفأ كيوم سموم كان زل العالم دمسسك آمين هللويا السلام يا خم عرفتيها
حكويسية أسي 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 لبيبي እግዚአብሔር ተፈስሁዩ لبيبي እግዚአብሔር ተፈስሁዩ ገና ኸነምልኾ ኢና ኣብዚ ተወደ ኣብዚ ተፈጸመ ኣብዚ ተወደ ኣብዚ ተፈጸመ ብዘይናተይ ስራሕ ራሕቦት ዝበልካዮ ክንብሎ ኢና
Allah is always the same. አይቀያየርኒ እሱ ሎሚ ጽባሕ ድሕሪ ጽባሕ he's still the same. ምሕረቱ ፍቕሩ ኣባና ዘለኣለም እዩ ኣቤሎ ኩሉ ሕቶይ ኣቤሎ ሕንቅል ሕንቅሊተይ ኣቤሎ ኩሉ ሕቶይ ኣቤሎ رغبلو عاب يسسي سلامي مليو قالو لبي عارفلو سلامي مليو قالو عابلو كل حطوي عابلو حنكل حنكلتي عابلو أبي له كل عطونا أبي له كل حنكل حنكليتنا أبي له كل عطوي أبي له حنكل حنكليتي أبي له كل عطوي أبي له حنكل حنكليتي لبنا أبوك عارفيو أملاها بكزيونا في ساعاتون it's always amazing هللويا أملاح باركم
يمسكن كما حديركم عند حديركم هاليلويا اسكم مصحف قدسنا مزمور 40 شوعتن كنغنص لينامو مزمور لايت 40 شوعتن مزمور 40 شوعتن نليك مزمران ناي دقيق وراح مزمور يبل طقس حاده اتوم احزاب كلهم اداوكم اطاعوا ناملاخ بدمصي حغوس الل بللو لعول እግዚአብሔር ዘፍርህ እሞ አብዘላ ምድሪ ዓቢ ንጉስ እዩ ንሱ ንህዝብታት ኣብትሕቴና ናአሕዛብ ከአ ኣብትሕቲ አጋርና የግዞም نخبر يعقوب فتاويو رستنا كخونلنا يحاريلنا سيلا أملاخ بقللتا እግዚአብሔር بدهاي ملخت ديبه مسغانا أملاخ زمرو مسغانا نغوسنا زمرو أملاخ نغوس كلا مدري إيو أمو مزمور مسغانا زمرو أملاخ أب حزاب نغيسو أملاخ أبتا قدس زفانو يغمت مسافنت أحزاب حزب أملاخ أبراهام كونو يكبو ألو والتاتات مدري ناي أملاخنا إيمو نسو أزيو لعل بلايل نእግዚአብሔር ቃል آمين እግዚአብሔር عبي እግዚአብሔር مزمور يغبوي مسغانا يغبوي أملاخ مسغن أحزاب نغسات ናብ أملاخنا እንዳመጹ أملاخ مسغن እግዚአብሔር أملاخنا ሰግዱሉ مزمورنا ملأخت له أملاخ مسغن آمين بحاغوس كنزمر أحزاب كرينا خلو منش حاغوس نايزوم سوازياتهم انتايو كبلي يغبروا أملاخ مسغن ناب أملاخ يموتوا مسافنتا أحزاب حزب أملاخ أبراهام كوخونو يكبلو لنا እግዚአብሔር ቃል أملاخ مسغن እግዚአብሔር ይመስገን መዘምራን ጎይታ ይባርኩም እግዚአብሔር ይባርኩም እስከ እግዚአብሔር ይባርኩም ብሎ እግዚአብሔር ጸጉ ይብዛሐልኩም እግዚአብሔር ንልዑል አምላኽ ንአምላኽ ከተመስግኑ እግዚአብሔር ጎረሮኹም ስለሰሓሎ እግዚአብሔር ክብሪ ይኹን ነው ጎይታ ይባርኩም ተባረኺ ሳሌም ሓፍትና ጎይታ ብርኸ ብልኪ አምላኽ መስገን ኩሉ ሰላም ዲ ከመይ ሓዲርኩም ለሓንደ ቀኒኹም ናይሮቢ ከመይ አሎ ቁሪ ከመይ ገብራለሁ ቁሪ ይካላል ዲ ኦኬ አምላኽ መስገን ለማዓልተ መጀመርታ ጊዜ ዝመጽኹም አጋይሽ እንተለኹም መጀመርታ ክንቀበለኩም ክንላለየኩም ንምልክት ይትኩም ከተሩኢኒ በፍቅር ጎይታ ሓተኩም ኣለኹ አጋይሽ እንሕራለኹም ኮንኩም ለማዓልተ መጀመርታ ጊዜ ዝመጽጋሻ እንተለ ኮይኑ ማለት ነው ዝኸተማ ጋሻ ናዝ ማሕበሩን ጋሻ የለን ኦኬ እንድሕር ጋሻ ሰብ ዘየለ ኮይኑ አምላኽ መስገን ስለዚህ እግዚአብሔር መስገን መደባትና አይ ቲንክ كرتسني حجي خبز سكرين كرتسني قاليكم يا راكم نصنيكم اسجيلكم صنيكم مالتي اوكي ስለዚህ تسرع መደባትና አቦቱ الله كل ጊዜ ሐሙስ ናይ ዓርቢ አምላኽ መስገን ከምድማት ናይ ሰንበት ስለዚህ ኣብ ኩሉ እንዳመጻና ንሳተፍ ንባረኽ እግዚአብሔር ይባርክኩም ዝመዘለ ሰሙን እትናይ ሰማሪታን ወርሓዊ ነዋጾ ናይ ምውጻእ ጊዜ እዩ ዝመዘለ ሰሙን ስለዚህ ለማዓልቲ ነዝኻኽረኩም ኣለና ተዳሊና ክንመጽእ ኩላትና ማለት አምላኽ መስገን ካል ዝመዘለ ሰሙን ካን አደጋሻ አገልጋል ለና ነብይ ሰሎሞን ከተማ ተፈልጦ ይኹም ዘለፈ ወርሒ መጽዮ አገልግልና ዝነበረ ሕጁን ኣብዚ ከተማ ስለዘሎ ሕብረት ቸርች ናይ ኢትዮጵያን ወንጌላውያን ቤተክርስቲያን እሶም ዓዲሞም መጽዮ አገልግል ስለዘሎ ሙሶም ንዓና ካኒ መምጽኦ ዘይተርፋ አገልግልና ኸይድ ከምኡ ሓሳብ ስለዘሎ አምላኽ መስገን ስለዚ ንቀዳም ከም ትኹሉ ጊዜ ንገብሮና ይምሸት ፕሮግራም ከም ድማ ንሰንበት ከገልግለና ይከም ፈቃድ አምላኽ ስለዚህ ብዛዕባኻ እንዳጸልኹም ትቀንዩ እግዚአብሔር ወሓሊፍኻ አና ዛረበና ጸግኡ ከብዛሐልና አምላኽ መስገን ከባረኸና ተዳሊና ክንጸንሕ ተዳሊና ክንመጽእ ከም ድማኒ ሰባት ካና ብዝበረኸ እዚ ዕድመ ሒዝና ክንመጽእ ዓዲምና ሰባት ክንመጽእ ኣዛሃረኩም ኣለኹ ካል አይ ዶንት ኖ መንግስቲ ኬንያ እዚኣ ኸ ሕጂ ግበርዋ ገለ ብለና ኣሎ ማለት እዩ ኦኬ ስለዚህ ነቲ ኣብታሕቲ መንግስቲ ክሳዕ ዘለና ንሕጊ ናይ መንግስታት ሓጢያት ክሳዕ ዘይኮነ ኸ ክንግዛእ መጽሓፍ ቅዱስ ስለዝነግረና ኦኬ ተገይርኩም ጽቡቕ እዩ ማለት ብፍላይ ኣብ ኣኼባታት ኣብ ማሕበር ኣብ ቤት ትምህርቲ ኣብ ሞልስ ገለ ኢሎም ኣሎ ማርኬት ኢሎም ኣሎ ስለዚህ ሓደ ግዳይ ናይቶም ሕጊ ዘይሕሉ ሰባት ዝቆጽዑ ምሻሉ ግዳዮም ኮይትኾኑ ማለት እዩ
اوكي حق መንግስት ዘፍርሰብ بحق قصع ስለ ዝኾነ ስለዚ ሒዞም ሰልኽፈሉ ገለመለ እንዳውል መተኸይን ከራተትኩም ሒዝኩም ተጸኒሕኩም ጽቡቕ ኣብ ዝኾነ ቦታት ከዱ ከለኹም ኬንያ ካትፈልጡ ኢኹም ጉዳይ ማለት እዩ ወይታይ ባረኹም ኣራይ ናብ ቸርች ክትመጽእ ከለኹም ካ እንተጌርኩም ካ ጽቡቕ እዩ ማለት እዩ ኣራይ ዶ እስከ ሕራይ በሉ ወይታይ ባረኹም ኣምላኽ መስገን ለማዓልት ናብ ቃል ኣምላኽ ክንከይድ ኢና ለማዓልት በዓል አገልግልና ሓውና አገልጋሊት ተስፋ ዓለሚ መልካም ተስ كما يحديركم እግዚአብሔር ሰናይ አምላክ መስገን ሓደ ተአስኸና ንብቢናሞ ናብ ቃል አምላክ ክንከይዲና መልእክቲ ጳውሎስ ናብ ሰብ ፊልጵ ካነ ንብቢና ካብ ምዕራፍ 1 ካብ ጥቅስ 12 ክሳብ ጥቅስ 26 መልእክቲ ጳውሎስ ናብ ሰብ ፊልጵ ምዕራፍ 1 ካብ ጥቅሲ 12 ክሳብ ጥቅሲ 26 ግናኸ ኣሕዋቴ እቲ ዝበፅሓኒ መከራ ንምስፋሕ ወንጌል ኣዝዩ ከም ዝጠቐመ ክትፈልጡ ደላ ኣለኹ እቲ ማእሰርተይ ብክርስቶስ ምዃኑ ኣብ ዘሎ ሰፈር ዘብዐኛታት ኣብ ኩላቶም ካልኦት ተገልጸ ዝበዝሑ ካብቶም ኣሕዋት ድማ በቲ ማእሰርተይ ኣብ ጎይታ ጸኒዖም ብዘይ ፍርሃት ቃል ኣምላኽ ምንጋር ኣዝዮም ደፈሩ ገሊኦም ብቕንን ባእስን ገሊኦም ግና ብጽቡቕ ፍቓድ ንክርስቶስ ይሰብኩ ኣለዉ እቶም ሓደ ወገን ንጥብቅነት ወንጌል ከም ዝተመደብኩ ፈሊጦም ብፍቕሪ ይሰብኩ እቶም ሓደ ወገን ግና ኣብ ርእሲ ማእሰርተይ ጸበባ ከምጽኡለይ ሓሲቦም ብቕንዕና ዘይኮነ ብሻራ ንክርስቶስ ይሰብኩ ኣለዉ እንታይ ደኣ እዩ እንተ ብምኽንያት እንተ ብሓቂ ብዝኾነ ኮይኑስ ክርስቶስ ይስበኽ ኣሎ እሞ በዚ ሕጎስ ኣለኹ ክሕጎሱን እየ እዚ ድማ ብጸሎትኩምን ብደገፍ መንፈስ ኢየሱስ ክርስቶስን ንምድሓንን ከም ዝኸውን ፈልጥ ኣለኹ ንዓይ ህይወተይ ክርስቶስ እዩ ምሟተይ ረብሓ እዩ እሞ ከምቲ ሃረርታን ተስፋይን ብገለ ከይሓፍር ከምቲ ኩሉ ሳዕ ሕጁን ብትብዓዳ ብህይወት እንተኮይኑ ወይስ ብሞት ክርስቶስ ብስጋይ ክኸብር እዩ እቲ ብስጋ ምንባረይ እዚ ፍርዕዮ እንተኮይኑ ዓይናይ ከም ዝሓረ ኣይፈልጥን እየ በዘን ክልተ እዚአን እጭናቕ ኣለኹ ንዓይ ኣዝዩ ዝሓይሽ እሞ ክፋኖ ምስ ክርስቶስ ክነብር ሃረርታ ኣሎኒ ግና እቲ ብስጋ ምጽናሕ ምእንታኹም ኣዝዩ ዘድሊ እዩ ከም ብሓድሽ ናባኻትኩም ብምምላሰይ እቲ ትምክሕተይ ብክርስቶስ ኢየሱስ ኣባይ ምእንቲ ክዓዝዝ እዚ ድማ ንዓይ ናይ እምነትኩምን ምዕባይን ሓጎስን ከም ዝጸንሕ ተረድየ ምስ ኩላትኩም ከዓ ከም ዝነብር እፈልጥ ኣለኹ ኣምላኽ መስገን ክንጽልይና ስለ ዝቓል እግዚአብሔር አምላኽና ነመስግነካ ኣለና ስኻ ጻድቕ ኢኻ ቅዱስ ኢኻ ነዚ መዓልቲ እግዚአብሔር ክንሪኦ ሓይሊ ዝሃብካና ጸጋኻ ዘብዛሕካልና ምሕረት ዘብዛሕካልና ስኻ ኢኻ እሞ ስለ ምሕረትካን ስለ ጸጋኻን ነመስግነካ ኣለና ነዚ መዓልቲ ክንሪኦ ዓቕምና ኣይኮነን ኣርኢና ክእለትና ኣይኮነን ምሕረትካ ስለ ምሕረትካን ጸጋኻን ንባርኸካ ኣለና እጁን እግዚአብሔር ኣቦ ንዓኻ ድሊና ኢና መጺና እሞ ቃልካ ክግለጸልና ንጽልይ ኣለና ቃልካ ክኽፈተልና ንጽልይ ኣለና ከምቲ ነቦታትና ኣረዲእካዮም ተረዲእዎም ነቢሮምሉ ዝኸዱ ከምኡ እግዚአብሔር ኣቦ ነቢርና ክንከይድ ጸጋን ሓይልን ክትበና ንጽልይ ኣለና ሰዓትና ግዜና ንስኻ ተረከብ ብክርስቶስ ኢየሱስ ስም ኣሜን ኣምላኽ መስገን ጳውሎስ ነዚ መልእኽቲ እዚ ኣብ ፊልጵ ኣብ ሮም ኮይኑ ይጽሕፎ ዘሎ ተኣሲሩ ከሎ ከባቢ 2 ዓመት እዩ ተኣሲሩ ነይሩ ስለዚ ናይ ሎሚ ናይ ስብከት ኣርእስትና ኣብቲ ዘለናሉ ቦታ ዝርከብ ሓጎስ ኢና ንርኢ ኣብ ዘለና ቦታ ሃሊና ከመይ ሓጎስ ክንረክብ ከም ዘለና ተቐዳማይ ነጥብ ንሪኦ ኣብ ዝተፈላለየ ኩነታት ህይወትና ማዕጾ ምጉርምራምን ምረትን ኩሉ ግዜ ኣብ ቅድመና እዩ ኣዳምን ሔዋንን ምስ ወደቑ ሰብ ንኽልተ ነገር ዝተቓልዕ እዩ ወይ ከማርር ይኽእል እዩ ወይ ከዓ ንኣምላኽ እንታክገብሮ ይኽእል እዩ ከመስግኖ ይኽእል እዩ እቲ ማዕጾ ኩሉ ግዜ ኣብ ቅድመና እዩ እቲ ናይ ምጉርምራምን ናይ ምረትን ማዕጾ እስራኤላውያን ከይድና ክንሪኦም ከለና ኦፍኮርስ በብርሃም ገይሩ ተዛሪቡ ነይሩ እግዚአብሔር ድሕሪ 430 ዓመት ክመልሰኩም ኢልዎም
ኣብ ዘጻት ምዕራፍ 3 ንመን ክልእኮ ከለይና ንሪ ንሙሴ እግዚአብሔር ቀቅድምኡ ወፂኡ ካብ ኢድ ፈርዖን ታገብሮም ከለይና ንሪዮ ክፈትሖም ከለይና ንሪዮ እግዚአብሔር አምላክ ክንደይ ትምህርትን ተአምራትን ገይሩ አቡ ልዕሊ 10 ዝኮን ትምህርትን ተአምራትን ገይሩ ፈርዖን ክፈትሖም አይደለን አይፈቀደን እግዚአብሔር አምላክ ግን ሓያል ስለ ዝኾነ ታገብር ከለይና ንሪ በታ ሓያል ቅልጽሙ ካብ ግብጺ ንእስራኤላውያን ታገብር ከሎ ካውጽ ከለይና ንሪዮ ኣብ ጉዕዞ ግን ክወጽ ከለው ኦፍ ኮርስ ካብ ምዕራፍ 3 actually ካብ ምዕራፍ 7 ክሳብ ምዕራፍ 10 ተገልተ ዘሎ 10 ትምህርትን ተአምራትን ገይሩ እግዚአብሔር አምላክ ዓብ ምዃኑ ኤልሻዳይ ምዃኑ ከአሉ ምዃኑ ፕራክቲካል አርእዮሚ ከምቲ ሱዝራዮ ንሕና ትምህርትን ተአምራትን ርኢና ዲና ርኢኹም ዲኹም ከም አይራናን እግዚአብሔር በኃይልዩ ወሪዱ ነይሩ ስለ ስሙ ኢሉ በኃይልዩ እንታይ ገይሩ ተገሊጹ እዚ ኩሉ ገይሩ ግን ከውጾም ከሎ ሙሴ ሒዝዎም ከውጽ ከሎ ኣብ መንገዲ ኣብ ቅድሞም እንታይ ነይሩ ብለና ባሕሪ ነይሩ ብድሕሮም ካ መን መጺኡ ፈርዖን መጺኡ ስለዚ እንታይ ክብሉ ከሎ ኢና ንሰምዖም ንምንታይ ወፂኻና ካብ ግብጺ እግዚአብሔር አምላክ እኮ ምሶም ከም ዘሎ እኮ ብብዙሕ ነገር አረዲዎም አርእይዎም ርዮም እዮም ካብ ፈርዖን ብቀሊሉ ኣይትፍታሕን ኢኻ ብቀሊሉ ኣይትወፅን ኢኻ እግዚአብሔር አምላክ ግን ካብ ፈርዖን በኃይል እንታ ክገብሮም ከለይና ንሪ ከውጾም ከለይና ንሪ ግን እቲ እግዚአብሔር ዝገበሮ ትእምርትን ተአምራትን ኣብ ግብጺ እንታ ክገብሩ ከለይና ንሪ ክርስዑዎ ከሎ ብዒንቶም እዮም ኮርዮም እግዚአብሔር ትምህርትን ተአምራትን ገብር ከሎ እኮ ኣው ነይሮም እዮም ርዮም እዮም ተሳተፍቲ ናይቲ ትምህርትን ተአምራትን ነይሮም እዮም ግን ክወፁ ከለዉ ኣብ ቅድሞም ባሕሪ ምስ ኮነ ብድሕሮም እውን ትጨካን ፈርዖን ምስ መፀ ኣብ ዘጻት ምዕራፍ 14 ዝገበርዎ ነገር እንታይ ኢና ንሪ ከጉረምሩም ከለዉ ኢና ንሪ ኣው እንታይ የለ መቃብር የለ እንዲ ኣው ብኻ ሞይትና ኣው ብኻ ምስ ፈርዖን ባሮት ኮይና ተገዚና እሱ መሓሸና ክብሉ ጀሚሮም እግዚአብሔር አምላክ ንዓና ካብ ዓለም አውጽኡ ናብ ቤቱ ምጽኡ ክንቅጽል ምሱ ክገብረና ከሎ ሓደ ነገር ክንስዖ ዘይብልና ማዕጾ ምግሩምራም ኩሉ ግዜ ኣብ ቅድመና ኣሎ ብዘጋጥሙና ቻሌንጅ ጸገማት ጸቕጢ ውግእ ብዝተፈላለየ ነገር ትማዕጾ ኩሉ ግዜ ኣብ ቅድመና እዩ ናትና ምላሽ ግን እንታይ ኢና ንምልስ ንሕና ቻሌንጅ ከጋጥመና ከሎ ተቀዳዲምና ንምልሶ መልስ እንታይ እዩ ናብ ምግሩምራም ዲና ንኸይድ ወይ ናይቲ ምግሩምራም ማዕጾ ዲና ንኸፍት ወይስ ኣብ አምላክ ኢና ንውከል ስለዚ እዚኦም ተኸገብሩ ከለዉ ኢና ንርኢ ቀጥታ ከጉረምሩሙ ከለዉ ኢና ንርኢ ብፍላይ ካብ ዘጻት ዘለዋውያን ዘሆልቁ ብምሉእ ክሳዕ ዘዳግም ዘሎ ተጠንቂቕና መጽሓፍ ቅዱስ እንተርኢናዮ እዞም ህዝቢ እዚኦም እዞም ከባቢ 2 ሚልዮን ዝኾኑ ህዝቢ ኩሉ ግዜ ኣብ ዘጋጥሞም ነገራት ማዕጾ ምግሩምራም ክኸፍቱ ከለዉ ኢና ንሪኦም እንተጽኒዕኩሞ ብዛዕባ ናይ እስራኤላውያን ሓንቲ መዓልቲ ንእግዚአብሔር ኣሚኖሞ ክስጉሙ ይትረአን ኢኻ ቀጻልዮም ዘጉረምሩሙ ካብቲ ንኣምላኽ ኣሚኖሞ ዝሰዓብዎ እቲ ዘጉረምሮምዎ ይበዝሕ ስለዚ ጳውሎስ እውን ከይድና ክንሪኦ ከለና ኣብ ሮሚ ተኣሲሩ ዘሎ ኦኬ ኣብ ሮም ኮይኑ ነዚ ደብዳቤ ዝፅሕፎ ዘሎ ኣብ እስር ቤት ኮንካ ብዛዕባ ብጎይታ ተሓጎሱ ክትፅሕፍ ዓቕሚ የብልካን ጳውሎስ ኩሉ ግዜ ኣብ ጉዕዞ ህይወቱ ዘጋጥሞ ቻሌንጅ ንጽቡቕ ነገር ክቕይሮ እዩ ዝፍትን ንምግሩምራም ክጥቀመሉ ኣይንሪዮን ኢና ከምቲ እስራኤላውያን ብምግሩምራም ኣብ ምድረ በዳ ዝተወዱ ንሓሳብ ኣምላኽ ዝሰሓትዎ ከምኦም ዓይነት ምንቅስቃስ ክንቀሳቀስ ኣይንሪዮን ኢና ጳውሎስ ካብ ግብረ ሐዋርያት ምዕራፍ 13 ክሳዕ ግብረ ሐዋርያት ምዕራፍ 28 ከይድኩም ክትሪኦ ከለኹም ናይ ጳውሎስ ጉዕዞ ህይወቱ ኩሉ ግዜ ንኸጉረምርም እንታይ ዝገብር እዩ ዝዕድም እዩ ኦኬ ኣብ ልስጥራ ደርቤ ዝበሃል ቦታ ምስ ከደ ንሓደ ሰብ ምስ ፈወሶሲ ብዳርባ እምኒኦም ቀጥቂጦሞ ምስ ባርናባስ ነይሩ ጨፍጪፎሞ ብለና ኦኬ ሰናይ ነገር ይገይሩ ሰብ ይፈዊሱ ንሰብ ካብ ዝቆረየ ጋሩ ኣተንሲዎ ከምኡ ገይሩ ክንሱ ግን እንታይ ገብሮ ከለዉ ኢና ንርኢ ብእምኒ ክጭፍጭፎ ከለዉ ኢና ንርኢ አንጻሩ ኸዱ ከለዉ ኢና ንርኢ ጳውሎስ ኣብ ግብረ ሐዋርያት ምዕራፍ 16 ጳውሎስ ናብ ፊሊፕ ምስ ከደ ሕሰቦ ከባቢ 320 ኪሎ ሜትር ተጓዒዙ ብመርከብ መጺኡ ኣብቲ ቦታ ወንጌል ክሰብኽ ከሎ እንዳሰብኸ ከሎ ሓንቲ ጠንቋሊት ነቶም ጎይቶታት ብገንዘብ ተርብሕ ዝነበረት ጠንቋሊት ነይራ እዚኦም ቶም ልዑል ኣገልገልቲ ኣምላኽ እዮም እንዳበለ ደድሕሮም ትኸይድ ነይራ ቀጻሊ ጳውሎስ ነቲ መንፈስ መሰውጾ መሰና ገፋ ቶም ህዝቢ እንታይ ክገብርዎ ከለዉ ኢና ንርኢ አንጻር ጳውሎስ ክትስኡ ከለዉ ኢና ንርኢ
ናብ እስሩ ቤት ወሲዶም እንታይም ገይሮሞም ብለና ክሳዕ ዝቆስልዮም ከትኪቶሞም ክሳዕ ዝቆስልዮም ገሪፎሞም ጳውሎስን ሲላስን ግን እቲ ዘጋጠሞም ቻሌንጅ አባይታ ይኑሪዮ ኣለና ተገሪፎም እዮም ተቀጥቂጦም እዮም ግን ኣብቲ እስር ቤት ኮይኖም ኣብ ፊሊፒ ንኣምላኽ እንታይ ክገብርዎ ከሎ ኢና ንርኢ ከመስግንዎ ከሎ ናይ ምረት ማዕጾ ናይ ምጉርምራም ማዕጾ ክንከፍት ተጀሚርና ኣሕዋተይ ሓደገኛ እዩ ወላ ሓንቲ ገበን እኮ ይገበረን ጳውሎስ ወላ ሓንቲ እኮ ይበደለን ዘጥፍኦ ነገር እኮ የለን ኣክቹዋሊ ንሓንቲ ኣሲራ ዝነበረት ሰበይቲ እዩ ካብ ማእሰርታ ነፃ ኣውፂዋ ፈቲሕዋ እዚ ስለ ዝገበረ ግን ኣምፂኦም ቀጥቂጦም ኣብ እስር ቤት ክኣስርዎ ከሎ ኢና ክዓፅዎ ከሎ ኢና ንርኢ ምስ ሲላስ ኣከምኡ ኩነታት ከለዎ ግን ነቲ ዘጋጠሞም ቻሌንጅ ሳይኮኑን ዝርእዩ ነይሮም ወይ እግዚኣብሔር ንምንታይ ከምዚ ጌርና ኢሎም ኣይኮኑን ዝሓስቡ ነይሮም ወይ ናብ ኣምላኽ ከጉረምርሙ ከምቶም እስራኤላውያን ኣብ ምድረ በዳ እግዚኣብሔር ሰናይ ነገር እንዳገበረሎም ናብ ኣምላኽ ዘጉረምርሙ ዝነበሩ ጳውሎስን ሲላስን ግን ናብ ኣምላኽ ከጉረምርሙ ይኮንና ንሪኦም እንታይ ክገብሩ ኢና ንሪኦም ኣብ ፊሊፕ ምዕራፍ 10 ኣምላኽ በፍርቂ ለይቲ እንታይ ክገብሩ ጀሚሮም ከመስግንዎን ክውድስዎን ጀሚሮም ክባርኽዎ ጀሚሮም እግዚአብሔር ኩሉ ጊዜ ማዕጾ ምረት ክንከፍት አይደለና ንብህይወትና ብስተፋላለየ ቻሌንጅ ውሰደና ብዘይርዳእና መንገዲ ውሰደና ብዘይንፈልጦ መንገዲ ውሰደና ጌት ክንከፍት አይደለና ኒ አክቹዋሊ ካብ ጳውሎስ ንመሃሮሲ አባይታ ዘጋጥሞም ካልዩ ግን ማዕጾ ከፍቲን ሪኦም ኒና ነቲ ዘይጽቡቕ ነገር ናብ ጽቡቕ ክልውጥዎ ከሎ ኢና ንሪ ናብ ኣምላኽ ኮግሮምሩሙ ኣይንሪኦም ኒና ጳውሎስ ካብታ ዝተጸዋዓላ ግብራርያት 13 ጀሚሩ ዝወጻላ ጉዕዞ ወንጌል ክሳብ 28 እንተትርእይዎ እቲ ዘጋጠሞ መከራ ኣይኮነን ገመድ ጌርካ ክትስቀል ዝገብር ህይወት እዩ ዘጋጥሞ ነይሩ ትሕናቕ ርእስኻ ክትጥፍእ ዝገብር ህይወት እዩ ነይሩ ግን ከምኡ ዓይነት ማዕጾ ከፍታ ይርአን ኢና ንጳውሎስ ኣብዛኣቶ ዓዲ ወንጌል ከብጽሕ ከሎ ኩላቶም እዮም ዝጻረርዎ ነይሮም ኩላቶም እዮም ዝጻብዎ ነይሮም ግን ኣብ ወላ ሓደ ነገር ኢዱ ከልዕላይ ትሪኦን ኢኻ ኣብቲ ብምሉእ ምዕራፋትካ ንኣምላኽ ከጉረምርሞ ይትሪኦን ኢኻ ኣክቹዋሊ ነገራቱ ንኣምላኽ ኣሕሊፉ እንዳሃበይ ዝኸይድ ነይሩ ዘጋጥሞ ዝነበረ ነገራት ንኣምላኽ ሂቢ ጉዕዞ ዝቕጽል ነይሩ ካብ 21 ክሳብ 28 ግብረ ሐዋርያት ከይድኩም ክትሪኦ ከለኹም እኮ ጳውሎስ ናብ ኢየሩሳሌም ምስተመለሰሲ ብዘይ ገበሮ ምክንያት 2 ዓመት ተኣሲሩ ወላ ሓንቲ እኮ ይገበረ በዓል ፊሊክስ በዓል ፌስቶስ ተተቃያይሮም የዛርብዎም ጽዮም ገሊኣቶም ጉቦ ደልዮም ይሓትዎ ግን ብጽድቂ ዝኸይድ ሰብኣይ ስለ ዝነበረ ጉቦ ንኽሂብ ኣብ እስር ቤት ንኽነብር ዝወሰነ ሰብ ስለ ዝነበረ እንዳተቃያይሮ ይሓትዎ ኣብኡ ኮይኑ ግን ምረት ከውፃእ ትሪኦን ኢኻ ወይ ከዓ ናይ ምረት ማዕጾ ከፍታ ትሪኦን ኢኻ ንጳውሎስ بزي قبل كي خلت عملت كتأثر قليل እጅኮ እግዚአብሔር ምሕረት ግበረና ሓደ ሰብ ተተንኪፍና እኮ በቃ ወላ ጌርና ሃማን እኮ ተተንኪፍናሲ ነማርሪና ምሽ ሓቀ ጳውሎስ ግን ብዘይ ገበሮ ገበን ወላ ሓደ ነገር ከይተረኸቦ ኣምጽኦም 2 ዓመት ኣሲሮም 2 ዓመት ኣሲሩ ግን ካብ ወላ ሓደ ነገር ኣይተሰምዕና ምረት ቃላት ኣይተሰምዕን ኢኻ ካብ ጳውሎስ ክፉ ቃላት ክዛረብ ኣይተሰምዖን ኢኻ 2 ዓመት ተኣሲሩ ናብ ሮም ሰዲዶሞ ናብ ሮም ክኸይድ ከሎ ዘጋጥሞ ዝነበረ መከራ ማእልያ ዘይብሉ እዩ መርከቦም ተሰይራቶም ብቁርብ ጥሜት ተመን ከም ዝነኸሶ ክሳዕ ግብረ ሐዋርያት 27 ከይድኩም ትሪኦ ከለኹም ክሳዕ ናብ ሮም ዝኸይድ ብክንደይ መከራ እዩ ዝኸይድ ነይሩ ግን ናይ ምጉርምራም ማዕጾ ክኸፍት ከሎ ኣይንሪኦ ኢና ጳውሎስ አክቹዋሊ ተዘጋጥሞ ዝነበረ ኣብዛኣተው ቦታ ከመስግን ኦኬ ንኻልኦት ሰባት ንበረኸት ክኾን ከሎ ኢና ንሪኦ ሓደ ግዜ ብዛዕባ ናይ 3 ሰባት ተዛሪበ ነይረ ነፍሳውያን ስጋያን መንፈሳውያን ኢለ
ኦኬ ንጳውሎስ ዘጨንቆ ዝነበሩ ሰባት ዞም ክልተ ሰባት ብፍላይ ነፍሳውያን ስጋውያን መንፈሳውያን እውን ነይሮም የምስኡ ዝጓዓዙ ነፍሳውያን ክንብል ከለና ወንጌል ሒዙ ክኸይድ ከሎ ወንጌል ክዛረብ ከሎ ነቲ ወንጌል ኣይኮነን ክቕበልዎሲ አንጻሩ ክኸዱ ከሎ ኢና ንሪኦ ናብ ኣቴና ምስ ከደ ወንጌል ክዛረብ ከሎ ኣብኡ ክስሕቅዎ ከሎ ፀርፍዎ ከሎ ኣብ በዓል ኢቀኒም ዝበሃል ቦታ ክፉኣት ሰባት ደልዮም አንጻሩ ክትስኡ ከሎ ኢና ንርኢ ነፍሳውያን ሰባት ኣብ ዝኣተዎ ቦታ ያሸግርዎ ነይሮም ብዛዕባ ናይ እግዚኣብሔር ሓሳብ ፈፂሙ ዘይርድኦም ኦኬ ኣብ ደገ ንረኽቦም ዞም ነፍሳውያን ሰባት እዮም ወንጌል ኣብ ከነብፅሓሉ ንኸይድ ንሶም ብዛዕባ ናይ እግዚኣብሔር ኣብ ንዘራረበሉ ግዜ ንሳቶም እንታይ ይገብሩ አንጻርካ እዮም እንታይ ዝገብሩ ዝትንስኡ ማለት እዩ ፈዚ ጳውሎስ ኣብ ዝኣተዎ ቦታ ወንጌል ክዛረብ ከሎ ከባቢ 25 ዓመት እዩ ኣገልጊሉ እዞም ነፍሳውያን ንብሎም ሰባት ኣብ ዝተፈላለየ ቦታ ያሸግርዎ ነይሮም ወንጌል ክሰብክ ከሎ ኩሉ ግዜ አንጻሩ እዮም ዝኸዱ ነይሮም ነዚኦም ሓሊፉ ካብኣታቶም ነፍሳት ኣድሒኑ ማሕበር መስሪቱ ምስ ከደኻ ነቶም ዝገደፎም ማሕበር እውን ብዝተፈላለየ ቦታ አንጻሩ ክትስኡ ከሎ ኢና ንርኢ ኦኬ ሰብ ቆሮንቶስ ከና ክንሪኦም ከለና ዝበዝሐ ደብዳቤ ይፅሓፈሎም ጳውሎስ ዝፅሓፎ ደብዳቤ ንሰብ ቆሮንቶስ እዩ ከባቢ 4 ዝኾን ደብዳቤ ይፅሒፍሎም ንኻልኦት ወይ ሓንቲ ወይ ክልተ ይፅሕፍ ዝበዝሐ ደብዳቤ ዝፅሓፎ ግን ንመኒ ንሰብ ቆሮንቶስ እዩ 4 ደብዳቤ ይፅሒፍሎም ሰብ ቆሮንቶስ ከና ክንሪኦም ከለና ስጋያን እዮም ናይ እግዚኣብሔር ነገር ብቐሊሉ ዘይርድእዎ እዮም ጳውሎስ ብብዙሕ ትምህርትን ተኣምራትን ምስኦም ኮይኑ ኣገልጊሉ ሚዒድዎም ነታ ማሕበር መስሪትዋ ምስ ከደ አንጻር ጳውሎስ ዝትንስኡ ዝነበሩ ሰባት እዮም ግን ጳውሎስ በዚ ኩሉ ነገር እንዳፅበብሉ ከለዉ ናይ ምረት ነገር ክኸፍት ኣይንሪኦን ኢና ጳውሎስ ኦኬ እዞም ማሕበር እዚኦም እኮ ጳውሎስ ደብዳቤ ጽሒፉ ሂብዎምሲ ነታ ደብዳቤ ኣምፂኦም ዘቃጽሉ ጀጋኑ ማሕበር እዮም ነይሮም ፈጺሙ ናይ እግዚኣብሔር ሓሳብ ዘይርድኦም ንጳውሎስ ብዛዕባ ባህርኡ ብዛዕባ መንነቱ ክዛረብ ዝደረኽዎ ማሕበር እዮም ነይሮም ኣክቹዋሊ ነዞም ማሕበር እዚኦም ክገልጾም ከሎ ኣብ ቀዳይ ቆሮንቶስ ምዕራፍ 3 ስጋያን ኢልዎም ኣሎ በቃ ስጋያን ኢኹም እሱ ከም ንስጋያን የንዓኹም ዲል ዝገብር ኣብ ማእከሎም ዝግበር ዝነበረ ነገራት ተሪእና ብዙሕ ስጋዊ ነገር እዩ ዝግበር ነይሩ ኣክቹዋሊ ካብቲ ስጋውነቶም ዝተላዓለሲ ጳውሎስ ነታ ማሕበር መስሪትዋ ከይዱ ክንሱሲ ጳውሎስ ጀኑዊን ሃዋርያ ይኮነ በዓል ጴጥሮስ እዮም ጀኑዊን ሃዋርያ ክብልዎ ጀሚሩ ንሳቶም እዮም ንየሱስ ርዮሞ ንሳቶም እዮም ሓቀኛታት ሃዋርያ እንዳበሉ በብዙሕ ነገር ከድክምዎ ጀሚሮም ንጳውሎስ ጳውሎስ ግን እንታይ ክገብር ከሎ ንሪኦን ኢና ናይ ምረት ማዕጾ ናይ ምጉርምራም ማዕጾ ክኸፍታ ንሪኦን ኢና ኣክቹዋሊ እዞም ስጋያን ኣብ መሪሕነት ክትረኽብዎም ኢኹም ኣብ ምእመን ክትረኽብዎ እዮም እንዳገልገልካ ከለካ ትረኽቦም እዮም እዚኦም ናይ እግዚኣብሔር ነገር ብቐሊሉ ዝርድኦም ኣይኮኑን ካርናል ናይ እግዚኣብሔር ሓሳብ ብቐሊሉ ዘስተውዕልዎ ኣይኮኑን ኩሉ ዝገብርዎ ነገር ሓሳቦም ግብሮም ስጋዊ በቲ ናቶም ስምዒታት እዮም ዝኸዱ ንኣምላኽ ምሕታት ኣይርድኦምኒ ሓሳብ ኣምላኽ ተረዲዎም ሓሳብ ኣምላኽ መርሚሮም ምስ ሓሳብ ኣምላኽ ተሰማሚዖም ክነብሩ ኣይርድኦምኒ ኣክቹዋሊ ስጋዊ ሰብ ተሪእና ኣብ ገላትያ ምዕራፍ 5 ናይ ስጋ ውፅኢት ርኢና ኣለና ምሽሓቀይ ኣው ሻራ ምንዝር ቅንኣት ባእሲ ምፍልላይ ዝርገት እዚ ናይ ካርናል ናይ ስጋ ይብሎ ጳውሎስ ግን ምዚኦም ምዝክንድዝ ዝኣክል ቻሌንጅ እንዳገልገለ እዚ ኩሉ ነገር እንዳገበርዎ ግን ናብ ኣምላኽ ከማርር ኣይንሪኦን ኢና ናብ ኣምላኽ ከጉረምርም ኣይንሪኦን ኢና ዝተፈላለዩ ነገር እንዳድከምዎ ከለዉ ኣክቹዋሊ ከመስግን ከሎ ኢና ንሪኦ ንጳውሎስ ኮርስቶም ሳልሳይ መንፈሳውያን ነይሮም ምስኡ ኮይኖም ዘገልግሉ ውሕዳት ባይዞይ ኣብ ዘላ ዓለም ናይ ቸርች ማሕበር ትፈልጡ ዲኹም ዝበዝሕ ሰብ ኣብ ቤት ኣምላኽ ዘሎ ስጋዊ መንፈሳውያን
بزعبا إبنيزر يكون كنزا أملا علم ناي جويتا محبر تشك تجبر كلا توم حسب أملاخ ترديهم حسب أملاخ فليتهم حسب أملاخ حزوم زخودو زنبرو منفس هايان قال أملاخ زردهم هيوتهم نأملاخ ذهبوا منفس أملاخ نداسهم منفس أملاخ تمريحهم زخودو وحدات برسنتهم ذلوا أبعد وحدات غاقات ركبة بيت أملاخ اليوم تستزبزح زادكم أتزبزح ناي مغرمرا ما عاد نغت كفز زدفي قلنا احنا خا باولوس كن مهار لنا اوكي قال املاك نمنتاي توهيبنا انا نملبمي مسكم ز عينت اغلغلوت بزو كل منقد خيد كله باولوس ناب املاك كغرمرم كله ينريونينا ناب أملاك زيد اللي قالت كوتس عين ريونينا نباولوس. Actually ناي مغروم رامن ناي مرتن معاص عند عاص ويز خي يغاطموي كغاطموكم يبيوتكم حاتي داخدكم كله نوبوري اوكي نخاطو غروم رمن نخاتمارن زخو حكو معاص بزحي بعبي كمان سيدان الله حقي مش እሱ ከማን አخلካ ንኸቶ ግሮምርም ማለት እዩ እግዚአብሔር ዝገበረልካ ነገር አይርኤ ካኒሱ እግዚአብሔር ዘይገበረልካ ነገር ንኽትሪዩ ዓይንኻ ከፍተልካ ዝደሊ ናብ ምረት ናብ ምጉሩምራም ይኸትወካ ዝደሊ እግዚአብሔር ዝገበረልካ ሰናይ ካብ እግዚአብሔር ዝተቀበልካ ሰናይ ነገር እግዚአብሔር ካብታ ዘድሓነካ ማዓልት ክሳዕዛ ማዓልት ዝገበረልካ ነገር ንኽትሪዩ ይኮነን ዝገብርሱ ዘይተገበረልካ ነገር ዓይንኻ እንዳኸፈተ እንዳኽትገብር ይዝደልካ ከተማርን ከተጎረምርም ይዝደልካ تزك كابولوس نماروسي أتسوز حلفه challenge كقات من نخيلي خن حلف نخيلينا إن كم تسو ناي معاصو مرات زي كفته ناي مغروم رام مرات زي كفته تهان قبر لنا معاصونا خن عاصو لنا مال تزي كوينو منفساونت ناقوت لي زغروم رم سبكو هاب مس እግዚአብሔር ቅጽል አይከል ዘማርር ሰብኮ مس እግዚአብሔር ቅጽል አይከል actually تزلك مس እግዚአብሔር ዝነበረካ ሕብረት እንታይ ዝገብሮ ክራሽ ዝገብሮ ዝሰብሮ አምላኽ ባዝ ብሎ ብስተፈላለየ ነገራት ከንሐልፍ ኮለና ከጋጥመና ኮሎ ቻሌንጅ ከም በዓል ጳውሎስ ዳውን አልዒልና ከነመስግኖ ክንውድሶ ይዝደለና በብዘጋጥመና እንድህር ማዕጾ ክንከፍት ተጀሚርና ታይሎ ሓደ ጸሐፋይ ካንሰር ኢሉ ምረት ካንሰር أمدر بدا كباب 3 مليون حزب استودو بمخنيات مغروم رامي أبقى يا እግዚአብሔር ኮስተርና ሁሉ እንጸበዩ ሲልና እንታገስ ለሐር ካነ ማር ከነግሮምርም ተጀሚርና ተምሱ ዘለና ሕብረት ከባላ ሾይ ብስተፋላለየ ነገርና ምረት ዘወስቱና ሰባት حنا ክንፈዲን ተስብ አብሮም ምዕራፍ 10 ተኸልተቆም ይዝብለና ናምላኽ ኢና ነገራትና ክንገድፍ ዘለና ጳውሎስ ሓደ መዓልት ስጉምቲ ክወስድ አይንሪዮኒና ኢዱ ክዝርጋ አይንሪዮኒና አክቹዋሊ አብሮም ምዕራፍ 10 ተኸልተ 19 ተቆም ይልናል ነትሰናይ ዘይገብር ፊድ ግበሮ መግቦ ጸልየሉ ምኸሮ ታይሉ አብ ቃላይ ቆሮንቶስ ምዕራፍ 4 ክዛረብ ከሉ እንዳሐመይና ንምዕዳለና ኢሉ እንዳጸረፉና ንምረቕ ኢሉ انت زي كوينو معصو تخفيتك مس املاح زلك حبرتي تاي زغبرو ببلاشو مال እግዚአብሔር መንፈስ አብ ምረት አብ ኃጢያት ዘሎ ቅጽል አይከል ክፈስስ አይከል ፍሎይን ይብሉ ስለዚህ ማዕዞ ዝኽን ዓጾለና ኦኬ ጸላይ ከምዛ አይነት ጌት ክንከፍት ደስቱ እዩ ምክንያቱ መጠቀሚው ስለዝኾነ ኣብ መጽሐፍ ቅዱስ አብሉይ ኪዳን ተሪናዮ ብዙሓት ዘግሮምሩሙ ዝነበሩ ሰባት አምላኽ ከሐልፎም ኮሎ ክጎድፎም ኮሎ ኢና ንሪ አምላኽ ካብኦም ክእለ ኮሎ ኢና ንሪ ስለዚህ ካብ ጳውሎስ ንሪዮሲ ጳውሎስ ነዚ ቀዳማይ ዝማዕጾ ከፊትዎ ይፈልጥኒ አክቹዋሊ ነዚ ቀዳማይ ማዕጾ ስለዘይ ከፍት ንምንታይ ክጥቀም ጀሚር ካልእ ማዕጾ ይዝኸፍት ነይሩ
اتخالي حساب انتاي خفت نيرو ابصنقر اوانات زغاطمنا خالاي معصو زخا منچ حغوسي اوكي سب كساب زخوننا ناي مغروم رام معصو خغاطمنا ناي ግድን كمنصي اب هيوت كسع زلنا سموت كاتراي دوزبل سع زلنا ግን ቻሌንጅ خغاطمنا ግን እንምልሶ ሪስፖንድ እትመልስና እንታይ ከሆናሎ ጥንቃ አخلوሎ ማለት ስለዚህ ጳውሎስ ነዚ ማዕጾ ዘዓጽዩ ኣብ ጽንቁር እዋን ዘጋጥበና ካላይ ማዕጾ እዚኻ ምንጭ ሓጎስ ኣብ ፊሊፒ ተኣሲሩ ኣብሮም ተኣሲሩ ከሎ ኦፍ ኮርስ ማዕጾ ምረት ዓጽዩ ማዕጾ ሓጎስ ክኸፍት ከሎ ኢና ንሪኦ ኣብሮም ተኣሲሩ ነይሩ ከባቢ 2 ዓመት ተኣሲሩ ትፈልጦ ዲኹም ንቄሳር ክንደይ ወታደራት ሕልዎ ነይሮም 16000 ወታደራት ሕልዎ ነይሩ ሰቢቅ ኦፖርቹኒቲ ንጳውሎስ እዚ አጣቀዳሜቱ ማዕጾ ምጉሩምራም ተኸፊትካ እግዚአብሔር ንወንጌል ክትቀመሉ ዝኸፍተልካ ካላይ ጌት አይተቀመሉን ይኻ ኦሬዲ ተሳዒርካ እቲ ናይ ምጉሩምራም ማዕጾ ተዓጺኻ ግን ካላይ ኦፖርቹኒቲ ነቲ እግዚአብሔር አቤናይ ቦታ ከም ዘቀመጠካ ክትርኢ ትጅምር ኦኬ ታሲሪ ይኮዘሉ እስርቤት ናይ ሮማውያን እኮ አንደሪ በረዲ ነይሩ ዝሑል ነይሩ ኣብኮም ኩነታት ኮይኑ ግን ነቶም ወታደራት ወንጌል ክዛረብ ጀሚሩ ነቶም 16000 ወታደራሲ በመጠን ዝተቀያየሩሉ ወንጌል ክነግሮም ጀሚሩ አው ኸማራይ እንሪዮኒና አቡ ኸግሮም ርማይ እንሪዮኒና ናምላኽ ብሌም ክገብሮ እንሪዮኒና አው ግን እንታ ክገብር ኮለይና እንሪ ወንጌል መሊሱ ከስፍሕ ኮለይና እንሪ ነታ ኦፖርቹኒቲ ክትቀመሉ ኮለይና እንሪ ኣብ ምጉሩምራምን ኣብ ምረትን ተሊኻ እግዚአብሔር ኣብ ሓደ ቦታ አቀሚጥካ ነቲ ኣብቲ ዘቀመጠካ ቦታ ነታ ኦፖርቹኒቲ ክትቀመሉ ይትከልኒኻ ኦሬዲ ተኣሲርካ ኢኻ ብምጉሩምራ ምረት ሒዝካይ አክቹዋሊ ምስ ኣምላኽ ዘለካ ሪሌሽንሺፕ ንባዕሉ መሊሱ እንዳኸፈ እዩ ዝኸይ ጳውሎስ ግን ነቲ ምረት ተቐቢሉ ኣፉ ከይከፈተ ከማረረ ኣብ ካላይ ክንሪኦ ከለና እንታይ ክገብር ከሎ ንሪኦ ነቲ ዘለዎ ኩነታት ናብ ሓጎስ ክልውጦ ከሎ ኢና ንሪኦ አክቹዋሊ ፊሊፒ ከባቢ 15 ግዜ ዝኾን ብጎይታ ተሓጎሱ ደጊመ ተሓጎሱ ብላሎ ኮይኑ ኣብ እስር ቤት ኮንካ ይትብልኒ እግዚአብሔር ምሕረት ግበረን ሓንቲ ነገር ተተዓጽያትና ኮይና ንሕና እንታይ ንኾን እስር ቤት ተናቱ ካልእ ሰብ የለን ድዩ ንኻልእ ዘይተእስር እንበልና ነይሩ ገለ ነገር ንእሽተይ ተዓጽያትና ኢና ምሽ ሓቀይ ዓቕልና ፀበና ብዙሕ ዘይድለ ቃላት ናብ ኣምላኽ ولا متينا خنملخ كنودس قال عامل سنمش ጳውሎስ ግን ንከባቢ 20 ዓመት ዝኾን መንገዲ ኸይዱ እንደገና ተኣሲሩ ኸለዩ ነቲ ተኣሲሩ ዘሎ ኣብ ተኣሲሩሉ ዘሎ ቦታ እንታ ክገብር ከሎ ንሪኦ ነታ ኦፖርቹኒቲ ንወንጌል ክጥቀመሉ ከሎ ንሪኦ ሓደ ጸሓፋይ እንታይ ኢሉ ገሊጾ ንጳውሎስ መጺኦም ቶም ወታደራት ክሓትዎ ከሎስ ንምንታይ ኣብዚ መጺ ኻይሎም ተሓቲቶም እግዚአብሔር ፌር ኣይኮነን ኢሉ ዝምልሰሎም ነይሩ እግዚአብሔር ንዓኹም ክነግረኩም ኣብዚ እቲኒ زعبا ودو زعبات مدحني مويتو زتنسى نحيل موت انتاي زغبر السعره حاتياتنا زخفله امونغو املاخن سبن نغت عرق زمصه بزعبو خنغركم يمص يبلوم نتا opportunity تقمل كحتو خلوسي እግዚአብሔር ፍትሐዊ ኮነን በዘይ ገበርኩ የተአሲረ በዚ አይግባአንኒ ኮም አይነት ቃላት አይኮነን ዛረብኒዩ አክቹዋሊ እንታይ ያም ዝብሎ ነቶም 16000 ወታደራሲ ዳርጋ በብሪጋ ረኺቦም ይባል ማለት ይቃያየሩ ነይሮም ኣብቲ እስር ቤታ ክላወጡ ከለው ጽግዕ ኢሉ ኢየሱስ እኮ መድሓኒ ንዓኻ ከድሕኑ እኮ ይመጽ ረሞ ነቲ ሓደ ማዕጾ ዓጺው ኣብቲ እግዚአብሔር ዘቐመጦ ንምድሓን ክትቀመሉ ጀሚሩ ታ ኦፖርቹኒቲ ማለት ናምላኽ ኣብ ሕቶ ኸእትዎ ይንሪኦን ኢና ጳውሎስ እስር ቤት ኩላትና ንፈልጦ ኢና ርዳእኩም እዩ ኩላትና ተኣሲርና ኢና መጀመርያ ክትኣቱ ከለኻ ኣብ እስር ቤት ኣብታ መጀመርያ ክትኣትዋ ገዛ እንታይ ኢኻ ትዕልል መጀመርያ ካበይ መጺኻ ኣበይ ነርካ እንታይ ጌርካ ኢኻ ተኣሲርካ ከምኡ ኢኻ ትበሃል ትዕልል ማለት ኦኬ ቶም ዋርድያኻ ከምኡ ዕልሉኻ ማለት እንታይ ጌርካ ኢኻ ወይ ዘይፈልጡ ተኾይኖም ተተቀያይሮም ማለት ኦኬ
ካናዳ ከምዝ ገበን ገይረ ኢልካ ትነግሮም ማለት እዩ ጳውሎስ ግን እንታይ ሃገርካ ተኣሲርካ ተይሎሞስ ኣምላኽ ንዓይ ብመቆሕ ኣሲሩ ብድሓን ክነግረኩም ይምጽእኒ ይብሎ ይቀይሮ ጳውሎስ ኣው ብምእሳር ይኮነን ዘጉሮም 15 ጊዜ ብጎይታ ተሓጎሱ ደጊመ ተሓጎሱ ይብላ ኣለኹ ኢሎም ሰብ ፊሊፒ ኣብ እስር ቤት ኮንካ ሞቱ ላይ ትገኛ ጸላእኹ ፊ ኣሕዋተይ ጉዲቱ ይንስሓቱ ጌት ይኸፍተልና ዝደሊ ሓንታ ኣሳይመንት ህበካ ወንጌል ረሲዕካ ኣሽኾርተት ትብል ጳውሎስ ግን ከይና ክንሪኦ ከለና ኣክቹዋሊ ኣብቲ ጥቕሲ 12 እንታይ ኢሉ መሊስልና ኣሎ ግና ዓዋተይ እቲ ዝበፅሓኒ መከራ ንምስፋሕ ወንጌል ኣዝዩ እንታይ ገይሩ ብለና ከም ዝጠቐመ ክትፈልጡ ደላ ኣለኹ ኢሉ እቲ ማእሰርቱሲ ንምንታይ ምስፋሕ ኮይኑሉ ንወንጌል ኣምላኽ ናብዚ ንዓይ ብምምፁሲ እንታይ ከፊትለ ኢሉ ወንጌል ክዛረብ ንሰባት ብዛዕባ ምድሓን ክነግር እቲ ማእሰርተይ ኣብ ክርስቶስ ምዃኑ ኣብ ዘሎ ሰፈር ዘብዐኛታት ኣብ ኩላቶም እንታይ ኮይኑ ካልኦትን እውን ተገልጸ ሓደ ጊዜ ክትፈልጡ ዲኹም ዘይነግሮም ውሉድ ተኮይንና እግዚአብሔር ሒዙ ኣሲሩ ናብ ዘይንደልዮ መንገዲ ክወስደና እዩ ንሓደ ነገር ተረዲኣትኩም ኣላ ንኽጥቀመልና ማለት እዩ ኣይጥዑምኒ ኮቱ ቦታ ንስጋ ካይፅቡቕኒ ንዕድመ ካይፅቡቕኒ ንኩሉ ነገር ካይጥዑምኒ ኣምጪ ግን ኣሁን ምንታይ ክትጥቀመልካ ክእል እዩ ንዕላሙ ብዙሓት ሰባት ነቲ ወንጌል ኣባላሽዎ ነይሮም እዮም ገሊኣቶም ንረብሓ ኢሎም ሰብኩ ነይሮም እዮም ገሊኣቶም ንገንዘብ ኢሎም ሰብኩ ነይሮም እዮም መሊሶም ኣብ ማእሰርቲ ከፅብሉ ንጳውሎስ ዝንቀሳቀሱ ሰባት ነይሮም እዮም ግን እንተበት እንታይ ኢሉ ክርስቶስ ይስበኽ ኣሎ ኢሉ ማለት ጎለይ ካእሱ ኢሉ ስለዚ ቀዳማይ ማዕጾ ተዓጺና ናብቲ ካልኣይ ማዕጾ ክንከይድ ኢና እግዚአብሔር ክረዳእና እዩ ኣብኡ ኮይና ናይ እግዚአብሔር ነገር ክንሰርሕ ኢና ኣብ ቀዳማይ ነገር ተተሳዒርና ምጉርምራም ተኣቲና ግን ካልኣይ ማዕጾ ክንከፍት ኣይንከልና ዓቕሚ የብልና እግዚአብሔር ኦፖርቹኒቲ ይብና ከሎ እንጥቀመሉ ይንከልና ሓደ ግዜ ጳውሎስ ታያጋጢሙ ኣብ ካልኣይ ቆሮንቶስ ምዕራፍ 2 ንቲቶስ ናብ ቆሮንቶስ ምስ ለኣኾ ጠፊእዎ ቲቶስ ቀልጢፉ ይተመለሰ ሸፋቱ ደረኺቦ መኾኑ ከተርቱ ደረኺቦ መኾኑ ፈሪዩ ዓቕሉ ምጸበቦ ኣብ ጥርኣስ ደገ ተኸፊትሉ ነይሩ ናይ ወንጌል ግን ታገብር ኮሎ ኢና ንሪኦ ነቲ ዝተኸፈተሉ ደገ ገዲፉ ናብ ካልእ ክምለስ ኮሎ ኸይድ ኮሎ ኢና ንሪኦ ቀዳማይ ማዕጾ ተዘይ ዓጺና ካልኣይ ማዕጾ እግዚአብሔር ዝሃበና ክንጥቀመሉ ኣይ ክንጥቀመሉን ኢና ኣክቹዋሊ ብታ ቀዳሚት ኢና ስታክ ክንገብር ነታ ካልአይቲ ክንረአ ዓቕሚ የብልና ስለዚ እግዚአብሔር ብዝወሰደ ይውሰደና ኣይነማርር ኣይነግሮም ኣክቹዋሊ ህዲ ኢልና ተሪና እግዚአብሔር ዝገበረልና ብሂወትና ይበዝሕ ብዙሕ ግዜ ጸላእ ዘይተገበረለይ ከስማዓኒ ኮላን ዝተገበረለይ ሊስት ዝገብር እቲ ይበዝሕ ክትንትኖ ከለኻ እቲ መወዳእታ የብሉ ህዲ ኢልካ ክትሓስብ ከለኻ እቲ ዝገበረልካ ይበዝሕ እቲ ሳልሳይ ማዕጾውን ኣብ ፅንኩሩኣን ኣብ ቅድሚ ጳውሎስን ኣብ ቅድሜናን ዘሎ ሳልሳይ ኣፍ ደገ ምንጪ ሓጎስ ዝኾነ ኣብ ኣምላኽ እንታይ ምውካል እዩ ሳልሳይ ማዕጾ ልክዕ ከምቲ ጳውሎስ ኣብ ኣምላኽ ዝተወከለ ንሕና እውን ኣብ ኣምላኽ ክንውከል ሳልሳይ ማዕጾ ይኽፈተልና እዩ ካብ ጉዕዞና ካብ መጀመርያ ክሳዕ መወዳእታ ንዑ ኢና እንታ ክንገብር ዘለና ክንኣምኖ ዘለና ኣብ ገለገለ ከዓ ሓደ ማዕጾ ይኽፈተልና እዩ ንኻልእ ሰብ ከይተወከልና ኣብ ሰብ ከይተጸጋዕና ኣብ ኣምላኽ ጥራይ እንጽጋዓሉ እንደገፈሉን ግዜ ካሉ እቲ ዝኣተናዮ ሽግር ሰባት ክፈትሕዎ ዘይክእሉ ዓቕሚ ዘይብሎም ምኸውን ኣብ ዳንኤል ምዕራፍ 3 ከይድና ክንሪኦ ከለና ሲድራቅ ሚሳቅ ኣብድኔጎ ንሪኦ ኦፍ ኮርስ በዓል ዳንኤል ተማሪኾም ምስ ከዱ ኣብኡ ተማሂሮም ለና ምስ ተማሃሩ ዳንኤል ኣብ ምዕራፍ 2 ራእዩ ይብለና ናቡከደነፆር ኣብ ምዕራፍ 3 እንታይ ቀሚጡ ብለና ምስሊ ቀሚጡ ነዚ ምስሊ እዚ ማንም ሰብ እንታይ ክገብር ኣለዎ ኢሉ ክሰግድ ኣለዎ ኢሉ ነዚ ዘይሰግድ ሰብ ናብ ምንታይ ከእትዎ ኢሉ ናብ ሓዊ ከእትዎ ኢሉ ኣዋጅ ኣውፂኡ ናቡከደነፆር ትእዛዝ ኣውፂኡ
ቶም ሰለስተ ሰባት ግን እንታይ ኢሎም ንዓኻ ኣይንሰግድ ንኣማልኽትኻ ኣይነምልኽ ተደሊኻ ናብ ምንታይ እትወና ናብ ሓዊ እትወና ትዝገርመካ ነገር ከኣምላኽና እንታይ ይገብር ይኽእል እዩ ከውፃና ክእል እዩ ካብቲ ሓዊ እንተደልዩ ይኽእል እዩ ተዘይደልዩኻ ብኡ ክንሓልፍ ተደሊልናኻ ብኡን ክንሓልፍ ንኽእል ኢና ኢሎም እንታይ ክገብሩ ከለዉ ክምልሱሉ ከለዉ ኢና ንርኢ وشال نبكرنا صار كفارة رومين شوعات تعطف جبروا إلنا تحاول توم زدربي يوم سبات تحاول تحجبرهم كلهم مصام كبلعون كلنا نري لساتهم جنا أملاخ سلستو كلو رابع يسب كرة كلنا نري بتحاول ودا أملاخ أنت يجيرب لنا تجليش لنا نبكرنا صار سلست سبات إننا دربينا أنا بتحاول نعيز الرأي نزول له جرنتاي أربعة خوينا ميمز الرأي نزول له أبسال ساي ما عطوها كم تباول سام أملاخ توكل وزودو نحن هون أو أملاخ تراي نوكله له أو أملاخ تراي depend نقبره له من قد له إيوب كيدنا هنريه خلنا تاريخ إيوب نفولتينا إيوب أبو زبال بوتاز نبرز نبرة سبي حتى أزاي جبرة حتى أزاي تراهبه إخبار أملاخ معرف حدا تاجيروا لي مسكيروا لي عاد أز نبرة سبعي حتى أزاي جبرة ناملاخ زي بدله سلادوك خي ترى حتى أتجرم دو يكون ندابل أنت يزجبر زنبرة زين السحز نبرة سبيني وقد ما كراجاتيمو شجراجاتيمو إيوب تتنقي أنا خانم بابا خلنا كاب معرف سلسته بفلاي مستمع روحته خزارة متجمرة تتنقي أنا هنريه خلنا إيوب أب أملاك كوكل كله ينانريه بتزجات موز نبرة challenge ناملاك ترايز تبينيرو توكل تو أب أملاك ينيرو أكشوال أب معرف 10 تحمشن تايلو تزاريو حنت ساكايداي أب كدمودا قد نعمبرس نتاي قبرني نص يقتلني أنا سكالة تثبيت يا باللين تقاتي موز نبرة مكرة تايم زبلو ناي مصحف قدس ما مهارة كبابي كاب شدي شهور حك شمون تورحي حمي مو بحال أكشوال تي وريد وز نبرة حمامسي نعصمي بحال زت قلل برتوع عن زايبلو أكشالي أب بقلعت هاجيري مش حكي زح حكونيو أكون مهنتات كوينو جنا أملاخ وكلني أملاخ تصبنيو ولا يليني أمون كويني أنا برز دليل توم سلسة عرقتو زار بوز نبرو زربا زقتلي ما تيمم زركبة يزوج تفونيرو نيو جن يوب أمن كوكل كلنا نريو أبغى زيابير أملاخ كوكل كلنا نريو ولا يليني ولا يقتلني أب 10 شعات 25 26 ونتايلو جناح استبجوني هي يوم وأنا فلت عليه نسو عمود داتا قبل علم درك قومي إذا قربتي مستفاد ما شو عم السجاي نعم له تحجبريل كريل استيل مكران ده حلف كله أب أملاخ وكلني لك كم تب أولوس بستفعل عليه نجار مكرا حلف كله أب أملاخ زو كله زنبرة يوبون كم جبرنيو مثال ساي ما أتوقع أنا دلوي أو أملاخ depend كون يزدلينا زيادة كم تبع الباولوس أب أملاخ توكيلهم زحلفوا أب أملاخ أو خنو كل يزدلينا أقبرارات مراكب سرانش ديشن تامركب معبل نتامركب معبل متصفعة ناب كل نجار مسكرت باولوس تايلي يزارب نيرو أملاخي ملاخو ليخو تمالي ليتن تاجيرني تزاري بني معبل كل أم معبل كون كاكو ناملاخ تبغير كهات فوت الله كهات من تكون كمان ما نم سبب تاي جبرنيلو أي تفني تزاري بني ما نم نفس انتهى تكونيا أي تفني نسوجنا يوب 23 عشرة نسوجنا بينيت من قد 5 غيد يفلتيو يفتنني كم ورك خوينا خان تخجبره هوتسي كحلفنا كله نخفتنا إلى زوجت وانا من قدله أو قلنا منينا هنوكل زلنا نجابيرنا هنوكل زل أكشوال أبسب زوكل رجوم يهوني لون قلت أما أبسب زجبر ما تحف قدس رجوم يزولو أفلتاتو أب تمرتو أب جنزوب أب كلوتو أب حيلو أفل نجابير كم زعين السب أب أملاخ زوكل سب نجابير دسولو أول حدا هنوكل يدلينا أو depend أو هن أمني يزدلينا أو هنوكل يزدلينا نجابير أب جبرهارات مراف 10 شدة 25 كنا هنريه خلنا باولوس ناب فيليبي مسكدة أب كلاي مسنا وجعزي يخيدو نبتا ختم ساعته 6 سنة معلتات وانجيل سبيقهم لنا
ታጠንቋሊ ተሸግሮም ነራ ከም ታንቶ ይዝበልኩም ነቲ መንፈስ መሰና ገፉ ኣብ እስር ቤት እዮም ኣትዮም ኣክቹዋሊ ምስተኣሰሩ እንታይ ከም ዘጋጥሞም ኣይፈልጡን እዮም ሓደ ጸሓፋይ ታይሉ ሓቲ ንጳውሎስ እንታይ ከጋጥመካ ኔክስት ቴልካዮ ኣይፈልጥኒ ኢሉ ክምልሰልካ ዝኽእል ሽዑ ኣምላኽ ፈልጥ እዩ ዝብለካ ኣምላኽ ናበይ ከም ዝወስደኒ ኣይፈልጥኒ ይብለካ ማለት ኣው እንታይ ዝገብር ዲፐንድ ዝገብር ፍርቅ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናለመኑ ብዜማ ይመስግኑ ነበሩ እቶም እስራት ከዓ ይሰምዕዎም ነበሩ ብድንገት ድማ መሰረተ ቤት ማእሰርቲ ክሳዕ ዝናወጥ ብርቱዕ ምንድቕዳቕ ምድሪ ኮነ ብኡ ከዓ ኩሉ እቲ ማዕፁ እንታይ ገበረ ተኸፈተ ናይ ኩላቶም መቃውሑን ካብ ኢዶም እንታይ ኮነ ተፈተሐ ብለን ናብ ኣምላኽ ከመስግኑ ጀሚሩ ኣብ ኣምላኽ ክውከሉ ጀሚሩ ሰባት እትዮሞም ኣብቲ እስር ቤት ዓፅዮሞም ገለገለ ነገር ኣሎ እኮ ትፈልጡ ዲኹም እግዚኣብሔር ኣብ ሓደ ቦታ መስእተወካ ኣብ ሰብ ክትውከለሉ ዘይትክእል ደረጃ ትበፅሓሉ ኣብ ኣምላኽ ጥራይ ስለዚ ከምቲ ጳውሎስ ኣብ ኣምላኽ ዝተወከሉ ንሕና እውን ከምኡ ዕድል ሕጂ ተዳሊልና ኣሎ ብኣምላኽ ክንውከል ማለት ገለገለ ሽግራትና ሰብ ኣይፈትሑን ትፈልጡ ዲኹም ካውንስለርስ ኣይፈትሑን እዮም ዋላ PhD ዝገበሩ ብካውንስሊን መፅኦም ኣማኺርካዮም ክፈትሖ ይክእሉ ኣምላኽ እዩ ዝፈትሖ ገሊ ሽግርና ስለዚ እንታይ ክንገብር ኣለና ኣብ ኣምላኽ ክንውከል ኣለና ስለዚ ናይ ምጉርምራምን ምረትን ማዕፆ ክንከፍት የብልናን ነቲ ካልኣይ ማዕፆ ንወንጌል ክትጥቀመሉ ኣለና እግዚኣብሔር ኣብ ዘእተወና ቦታ ሳልሳይ እውን እንታይ ክንገብር ኣለና ኣብ እግዚኣብሔር ኣምላኽና ክንውከል ኣለና ኣምላኽ መስገን ክንጸልይና እግዚአብሔር አምላክ ምስተዋል ክበና አሁን ሓደገኛ ማዕጾ ምጉርምራም ኣብ ህይወት ጸላይ በብዙሕ ነገር ይዝፍትነካ በብዙሕ ነገር ይዝትንሳካ ማዕጾ ናይ ምጉርምራም ክትከፍት ናብ አምላክካ ከተጉረምርም ይዝደሊ ንሕና ግን ማዕጾ ምጉርምራም ክንዓጾ ኢና ካብ ሕጂ እግዚአብሔር ምስተዋል ክበና እግዚአብሔር አምላክና ምስተዋል ሃበና ንጸልለና ናይ ምረት ናይ ምጉርምራም ዘበለ ማዕጾ ክንዓጾ ኢና እግዚአብሔር አቦ ኣብ ዘቀመጥካና ቦታ ንወንጌል ንዕላማኻ እግዚአብሔር አቦ ነትስኻት ደልዮ ነገር ክንጥቀመሉ ዓይንተና ክፈተና ጸላይ እግዚአብሔር ዝድርብዮ ፍላጻ ሐሳብ ከነስተውዕሎ ደግፈና እግዚአብሔር አቦ ዘይተገበረና ነገር ከርኤና ኮሎ ዝተገበረና ከነርዮ ምስተዋል ሃበና በጎይታ በኢየሱስ ክርስቶስ ለዕላ ዓቅምና ነገራት ክመጸና ኮሎ አቦ ጸጋ ሃበና ጸጋ ሃብዝሐልና እግዚአብሔር አቦ ካብ አፍና ምረት ከይወጽ ደግፈና እግዚአብሔር አብዘጋጥመና ነገራት ኃይሉ ሆነና ጉልበት ኩነና እግዚአብሔር አቦ በትዝህበና ኃይሉ ንሁሉ ይኹለ የተባለ ተጻሒፉ ከምዘን ጸጋ ሃይፍሰሰልና በክርስቶስ ኢየሱስ አዋቴል ምስተዋል ሃበና ኃይል ሃበን ንበሎ ሰብ ክሳዕ ዝኾና ናይ ምጉርምራም ማዕጾ ናይ ክሑካሓና ናይ ግድኒ ናይ ምረት ማዕጾ ክሑካሓና ናይ ግድኒ ጸላይ ኮሚ ይዝደል ኣብ ምረት ክንነብር ኣብ ምጉርምራም ክንነብር ይዝደልና actually አው ክንነብር ተጀሚርና ተሓደ ማዕጾ ኣይክንሪዮን ኢና ኃይልኻ ይብዛሓልና እግዚአብሔር አቦ ጸጋኻ ይብዛሓልና እግዚአብሔር አቦ ዝገበርካልና ክሪ ዓይንተና ክፈተልና ዝተገበረልና ነገር ከነስተንተን ዓይንተና ክፈተልና ዘይተገበረልና ነገር እንዳርአየ እግዚአብሔር አቦ ዘመንና ዝበልዖ እግዚአብሔር ከነስተውዕሎ ዓይንተና ክትከፍተልና ንጸልለና ስፍራ ከይኑ ህቦ ክትረዳና ንጸልለና እግዚአብሔር ክፍተት ናሪዩ ንኸነግሮምርም ፍላጻ ዝውሩር ዘበለ ናይ ጸልማት ሰራራح ይበተን ካብ ህይወትና እግዚአብሔር ኦምሮና በመንፈስካ ይገዛ እግዚአብሔር ኦምሮና እግዚአብሔር በቃልካ ይገዛ እግዚአብሔር አቦ ቃልካ ክንሐስብ እግዚአብሔር ከአልነትካ ክንሐስብ ሰናይነትካ ክንሐስብ ክትረዳና ንጸልለና ነገራት ከጋጥመና ኮሎ እግዚአብሔር ዕቤትካ ክንርኢ ደግፈና ከምቲ ቦታትና እግዚአብሔር አቦ ሽግር መሰጋጠሞ ዕቤት ካዝርዩ ዝነበሩ እግዚአብሔር አቦ ከአልነት ካዝርዩ ዝነበሩ እግዚአብሔር ኮሙ ክንሪ ዓይንተና ክፈተልና እግዚአብሔር አቦ የዓይንተና ይከፈት በክርስቶስ ኢየሱስ ስም መርገጽ ስፍራ ከይንህቦ ርድአና እግዚአብሔር አቦ መርገጽ ከይንህቦ ክድግፈና ንጸልለና እግዚአብሔር አቦ አዋቴ ካንሰር ይሉ ሓደ ሰባይ ነዝር ገልጾ ሆሎ ምጉርምራምን ምረትን ካንሰር ኩሉ ነገር ካይዝ ወስቶ ሰላም ካይ ወስቶ ዕረፍት ካይ ወስቶ ምስ አምላኽ ዝነበረካ ናይ ጸሎት ጊዜ ናይ ቃል ጊዜ ከይተረፈ ይዝሃርሞ ሓልወን ካብዝ ነገር ዝንበሎ እግዚአብሔር
ሓለወና እግዚአብሔር ብጎይታ በኢየሱስ ክርስቶስ አቦታትና እግዚአብሔር ሐሳብካ በሙግሩምራም በምረት የምሲ ስሒቶሞ ክብርኻ ዘይራዩ በሙግሩምራም እግዚአብሔር አቦ ካቦም ክንማሃር ክትረዳና ንጸልለና እነመን የምና ብዕረፍታ አቱን ዝበልካ ቶም ሐሳባትካ መደብካ እግዚአብሔር አብልብኻ ዝነበር አጀንዳ ሰዓት ወይም ኮም ኮይን ኮን ክትረዳና ንጸልለና በኢየሱስ ስም እግዚአብሔር ነትካለ ማዕጾታት ክንሪዮ እንትና ስለተከፍተልና ነመስግነካለ እግዚአብሔር እስኻ ዘይት ከብረሉ ንዓኻ ዝሕዝን ነገር ኩሉ ነገርና ዝበልዕ ማዕጾ ከነዓጹ እግዚአብሔር ስለዝማሃርካና ጸጋኻውን ከተብዛሐና ንጸልለና እግዚአብሔር ሰሚዕናዮ በዓቅምና በኽለትና ይኮናን ቃልካ ንዘዞ ኃይልካ ከፈሰልና ክንዘዞ ክድግፈና ንጸልለና እግዚአብሔር ነትካለ ማዕጾ ክንከፍት እግዚአብሔር ምስተዓልን ጥበብን ስለዝሃብካና ነመስግነካለ ስለ ኩሉ ነገር ተባረክ በክርስቶስ ኢየሱስ ስም አሜን ሃሌሉያ እስከ ሀብዘኛ አንተ ሲና አምላክ መስከና አምላክና እሞኔና ነመስከኑ ኢና እግዚአብሔር ሃሌሉያ እግዚአብሔር ኃይልና ይናና አሜን ሃሌሉያ በጎይታ ምጽዓት ኃይልን በርቱዕና እግዚአብሔር ቃል ሃሌሉያ ጎይታ ተመስገን ነመስግነ ካልና እስኻ ኃይልና ያኻ እግዚአብሔር ንዓኻን ሐስብ ባኻ ንብርትዕ ሃሌሉያ ባኻ ንቀጽረ ንዘሎ እግዚአብሔር ንሰራዊት ንጥሕሶ እግዚአብሔር አታጣሐሲ ቅድሜና ትጥሕስ አምላክ ኣብ ቅድሜ ገጸላትና ማዕድድ ሰልዓልና አምላክ ተሳግረና አምላክ ሃሌሉያ የስሐያል አምላክ ጅግና አምላክ ባርኮስ ከን እግዚአብሔር እስከ ካብከናፍርኩም ናይ እምነት ቃላት ይውጻ እስከ ሃሌሉያ ናይ እምነት ቃላት እግዚአብሔር በመንነቱ ሃሌሉያ ምርአይ እግዚአብሔር በመንነቱ መቅራብ ሃሌሉያ ኢየሱስ ንስኻ ሐያል ይኻ ንስኻ ጅግና ይኻ ንስኻ ሰዓሪ ይኻ ሃሌሉያ የስአታን ጳውሎስ ኃይል ዝሃብካ አምላክ ዘበርታዓኻዮ በገለ ነገር ከይጎድል ዝገበርካዮ ሃሌሉያ ኩሊ ሰዓት በረኽቱ ክነብር ዝገበርካዮ የስ ዝደገፍካዮ አምላክ ነመስግነካለና ንባረኸካለና ሃሌሉያ ንዓና ድማ ነርአያ ጽንዓትን ንትምርትን ሃሌሉያ ነመለበምን ኮነና ሃሌሉያ አብነት ዝገበርካልና ከምታ አነ ንክርስቶስ ዝመስሎ ዘለኹ ንዓይ ምሰሉ ኢልና ክኸይድ ሃሌሉያ ምኽንያት ዝኾነና ነመስግናለና ሃሌሉያ ተባረኽ ንባረኸካለና ነባሮትካ እግዚአብሔር ተበርታ አምላክ ኃይል ተብ አምላክ ንህዝብካ እግዚአብሔር ጸግዕ ትኸውን አምላክ ተሳግር አምላክ ሃሌሉያ የስ እግዚአብሔር ክፉእ ዘበለ ኸይረኸበና እግዚአብሔር ትከላኸለልና አምላክ ትሕልወና አምላክ መሪሕኻ ናብ ስፍራ ዓረፍቲ ተብጽሐና አምላክ እንደገና አበረኽቲ ኮይና ከነመስግነካ እግዚአብሔር ተብቅዓና አምላክ ነመስግነካለና እግዚአብሔር ብርባርባ ድነመትኳ እንትኸትኩ ክፉእ አይፈርሕን የተጻሒፍ ከም ዘሎ እግዚአብሔር ንስኻ ምሳይ ኢኻ ጽሑፍ እግዚአብሔር ሃሌሉያ ጽዋይ መልኡ ይጅርብ ባሎ ጽሑፍ አሎ እግዚአብሔር በኢየሱስ ክርስቶስ ስም ንስኻ ምሳና ኢኻ ብዝሓለፍና ንሕለፍ ህላውነትካ እግዚአብሔር አባ አምላክነትካ አቦነትካ እግዚአብሔር ምሳና ስለዘሎ ነመስግነካለና ሓልየትካ ስለዘይፍለየና ንባረኸካልና እግዚአብሔር ሃሌሉያ ቅልጽምካ ስለዘይፍለየና ነመስግነካልና እግዚአብሔር ስለተበርትዓና እግዚአብሔር ስለተሐይለና ኃይል ስለተዕጥቀና እግዚአብሔር አበረኽት ስለተቆመና እግዚአብሔር እንደገና ንምስጋና አንደበትና ስለተኸፍቶ እግዚአብሔር ነመስግናልና በሽም ኢየሱስ ነባረኸካልና እግዚአብሔር ሃሌሉያ ተባረኽ እግዚአብሔር ተመስገን ሃሌሉያ ባረኽ ወስከና አምላክ እስከ ነፍስ ወከፍ ነፍሲ የመስግነን አምላኩ ባረኽዎን እግዚአብሔር ኩነታቴን ዓኻ ከም ምስጋን ደዋ ይብለንን እዩ ነገራቴን ዓኻ ከም ምስጋን ደዋ ይብለንን እዩ ንስኻ ከዓሊ ኢኻ ሃሌሉያ ንስኻ ሐያል ኢኻ እግዚአብሔር ንስኻ ስልጡን ኢኻ እግዚአብሔር ንስኻ ጅግና ኢኻ ጎይታ ሃሌሉያ የመስግነካለሁ እመነካለሁ እግዚአብሔር ንኹነታተይ ዘይኮነ ንዓኻ የዝርኢ ሃሌሉያ ንኹነታተይ ዘይኮነ ንዓኻ የዝጥምት እግዚአብሔር ንከዓልነትካ የዝጥምት ሃሌሉያ ንኃይልካ የዝጥምት ሃሌሉያ የስ ንስኻ ከዓለ አምላክ ኣብቲ ዘይከኣል ትኽእል ኃይለ ንቃልካ አሚነ ሃሌሉያ ንቃልካ አሚነ ኢየሱስ ንዓኻ አሚነ በሰራርሐኻ አገሪምካኒኻ ሃሌሉያ አኽራና ዘሊልካ እንደበኺልካ ለይኻ እንደበኺልካ ለይኻ ከዓሌ
እንካአለ አምላኺኻ እንካአለ እንካአለ አምላኺኻ ከአለ ካልስ ከበልዎ ትኽእል አምላኺኻ ትኽእል አምላኺኻ ትኽእል እዳኩና አምላኽ ሃሌሉያ ከአልህ ከአል አምላኺኻ ከአል ከአል አምላኺኻ ከአልህ ከአል አምላኺኻ ወትኽእል እንትኽእል አምላኺኻ ትኽእል አምላኺኻ ትኽእል አምላኺኻ ከአልነት ካአውጀለኹ ከአልነት ካአውጀለኹ ከአልነት ካአውጀለኹ ከአልነት ካአውጀለኹ ከአልነት ካውጀል ከአል አምላኺኻ ከአል ከአል አምላኺኻ ከአል አምላኺኻ ወትኽእል እንትኽእል አምላኺኻ ትኽእል አምላኺኻ ትኽእል አምላኺኻ ሃሌሉያ አሜን አሜን አምላኽና ከአል እዩ ሃሌሉያ አምላኽካ ከአል እዩ አምላኽ ከአል እዩ ንእግዚአብሔር ዘይከአሎ ነገር የልቦን ካብ ማእሰርቲ ዘውፅእ አምላኽ ይንሱ ካብ መከራ ምውፃእ ናይ እግዚአብሔር እዩ ሃሌሉያ ካብ ሞት ምድሓን ናይ እግዚአብሔር ጥራሕ ኢሉ ከብዲ ዓሳ ኮይኑ የስ ብከአልነት አምላኽ ተኣማሚኑ ኣብ ከብዲ ዓሳ ኮይኑ ኣብ ውሽጢ ባሕሪ ኮይኑ ካብ ሞት ምድሓን ናይ እግዚአብሔር እዩ ሃሌሉያ ካብ ሞት እኳ ዘውፃእካ አምላኽ ንናይ ዘለዓለም ምንባር ምክንያት እኳ ዝኾነካ አምላኽ ሃሌሉያ ካብ ማንኛውም መከራ የውፃእካ ይንሱ ካብ ማንኛውም ዕፁው ማዓፁ አርሒ የውፃእካ እግዚአብሔር ሸናግፈካ እግዚአብሔር ንእግዚአብሔር ኩሉ ቀሊል እዩ ሃሌሉያ ንአምላኽካ ኩሉ ቀሊል እዩ ንእግዚአብሔር ኩሉ ቀሊል እዩ አምላኽ ጳውሎስ አምላኽካ እዩ ሃሌሉያ ኣብ ቤት ማእሰርቲ ኮይኑ ዘዘምር አምላኽ ብለይቲ ዘዘምር አምላኽ ኣብ ቁስሪ ኮንካ ዘዘምር አምላኽ ብሕማም እንዳሓለፍካ ዘዘምር አምላኽ ዝፍውስ አምላኽ ኣብ ማእኸል ሓዊ ዝግለጽ አምላኽ አምላኽካ ሃሌሉያ ከአል አምላኽ እዩ ከአል አምላኽ እዩ ከአል አምላኸይ አምላኸይ ከአል ኢኻ እስከ ከአል ኢኻ በልዎ አምላኸይ ከአል ኢኻ ኣብ ከአልነት ካመር ኣብ ክእለተይ ኣይውከልን ኣብ ዕቤት ካመር ኣብ ኩነታተይ ኣይውከልን ኣብ አምላኽነት ካመር ሃሌሉያ ኣብ ናይ ሰብነተይ ክእለተይ ኣይውከልን እግዚአብሔር ንስኻ አምላኸይ ኢኻ ንስኻ አምላኸይ ኢኻ ምግባር ፍቓድካ መሃረኒ የመስግነካ ኣለኹ እግዚአብሔር ንባርኸካልና እግዚአብሔር አምላኽ ዓብይ ኢኻ ንስኻ እግዚአብሔር ልዕሊ ኩነታትና ኢኻ ልዕሊ ኩነታትና ኢኻ ልዕሊ ነገራትና ኢኻ ልዕሊ ኣይተመለሰን ንብሎ ኢኻ ልዕሊ ሕንቅሊተ ኢኻ ኣታ ካብ ሰሎሞን እትዓቢ አምላኽ ሃሌሉያ ናይ ጠቢባን ጠቢብ ዝኾንካ አምላኽ ሃሌሉያ መፍትሒ ኩሉ ቢትካ ዘለካ አምላኽ ሃሌሉያ ናይ ኩሉ መፍትሒ ዘለካ አምላኽ ሃሌሉያ መርሖ ሞትን ሲኦልን ዝሓዝካ አምላኽ ናይ መንግስተ ሰማያት መፋትሒ ዝሃብካና አምላኽ ነመስግነካ ኣለና ናይ ህይወት ማዓፁ ዝኸፈትካልና አምላኽ ነመስግነካ ኣለና ናይ በረኸት ደጌታ ዝኸፈትካልና አምላኽ ነመስግነካ ኣለና ናትና ደስቲኒ ሃሌሉያ ክብሪ ዝገበርካ አምላኽ ነመስግነካ ኣለና ብዝሓለውና ሓሊፍና መወዳእታና ኣብ ቅድሚኻ ንቆሙ ሰባት ስለ ዝገበርካና ተመስገን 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 እስከ ተመስገን ብለዎን አምላኽ ሃሌሉያ እግዚአብሔር ዓብዩ አሜን እግዚአብሔር ዓብዩ ንጳውሎስ ዘበርትዐ አምላኽ ንዓኻ የበርትዐካ እዩ ንዓኻ የበርትዐክ እዩ ብዘየገድስ ኩነታትካ እግዚአብሔር ካብኡ ዝዓብዩ እግዚአብሔር ሃሌሉያ ካብ ኩነታት ይዓብዩ እግዚአብሔር ካብ ዘይተመለሰ ሕቶታት ይዓብዩ ካብ ዘይተመለሰ ጸሎት ይዓብዩ ሃሌሉያ ኩሉ አሚን እዩ ሃሌሉያ እንተ ደልዩ ይገብር እዩ እንተ ፈቂዱ ይገብር እዩ ሃሌሉያ ሎሚ ኣይመለሰልካን ማለት ንኩሉ ሻዕ ኣይመለሰልካኒ ማለት ኣይኮነን ጽናሕ ይብለካ ይህሉ ይኸውን ትዕግስት የላምደካ ይህሉ ይኸውን ምጽባይ የላምደካ ይህሉ ይኸውን ዓቕሊ ይምህረካ ይህሉ ይኸውን ተመስገን ሃሌሉያ ተባረኽ እግዚአብሔር ነመስግነካ ኣለና
نسخة عبيخة أبناتنا خونتات درجات تورد أملاك يكون كان بعبيتك تفرحات تنبر مسجانا يقباكاي تمسجن هاليلويا قال أملاك نسايلو لك إسرائيل تمدر بدا أقول مريم باولوس هم عرف 10 تقص 10 هذا نقرأنا خلون نسايلنا له كم تقلياتهم زعزمزم أين عزمزم يلو آمين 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 كم تقلياتهم نخلص فتنوا أين فتنوا يلو آمين أزغلو نعنا ملبمي تصحيف لنا آمين آمين بقاتهم نملبام مغنيات كاب باولوس كتصحيف لنا عن هاليلويا سلازم خناتنا أملاك مسجن واو سلازم ملبم تواهب له أنا قلنا مسجن وخينا أملاك يكسبه آمين آمين مسجن وخينا يكسبه مزمور وخينا يكسبه أبلت وخينا يكسبه هاليلويا تبارك زابير نمسجنا كلنا سلق على كات مسجن زابير سلحونات تيس نمسجنا كلنا مليسك حيلو زابير حد سلو مليسك أجاب زحلو እንደገና መስካ ቅባት ካወስኸሉ እግዚአብሔር ስለተዛረብ ካና መስገና ካለና አመስግኑ ንጥራህ አብዘለሁም ሐልሁም አብዘለሁም መሆነታት አነ ዘይፈልጣ ነገር የለን አሁንኩም አመስግኑ ደጌታት ከፍተልኩም ስለዚህ ካና ተመስገን እንደገና ናይ በረኸት ደገ እንደገና ናይ ዕዮ ደገ እንደገና ናይ ትርጉም ዘሎ ህይወት ደገ እግዚአብሔር ከፍተልኩም ስለዚህ ካና መስገና ካለና ንሕና እግዚአብሔር ነትኾነታትና ዘይኮና ንሪ ንዑ ሓሊፍና ንስኻ ዳሊ ካልና ዘለኻ ሰናይ ነገር ኢና ንጥምት ዓይንትና ስለዚህ ከፈት ካና መስገና ካለና ተባረኽ እግዚአብሔር ይመስገን አምላክ ይመስገን እግዚአብሔር ሰናዩ ወቻይ ባርኩም ማዓልቲ ዝፋነው ፍቅራት ሕዋት አለውና ኤበኔዘር ሰቢ መጽ ይኸይድ ሳኻ ነብር ኸይድ አምላክ ይመስገን ሓደ ገልጋሊ ታይ ክብል ሰሚዕዮ ኢየሱስ ክርስቶስ ዓሳ ገፈፍት ዓሳ ክገብረኩም የለና ምሽ አይቀይምሽ ምሽ ስለዚህ በቃ ሰባት መጽ ቤት አምላክ ይስሩሑ ዓሳታት ዝገብረሉን ኢየሱስ ለሐርና ቃል ወታኻ ትልኹም ከለኻ ቱና ጌርካ ትልኹም ማለት ሬዲ ሜድ ማለት አምላክ መስገናውም ሓውና ከምኡ ድማ ናኦሚ they are ready made now ናገልግሎት አምላክ ተዳለው ዘገልግሉና አምላክ መስገን ዌልካም ንዕና ብዙም አምላክ መስገን ጽልየልኩም ኢና አቤት አምላክ ዝጥቁሙ ሰባት ገይሮም አለ አምላክ አሜን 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 አምላክ ክሬዲት ዝወስድ እግዚአብሔር ህይወት ይሰርሕ አምላክ መስገን እግዚአብሔር ሰናዩ ኢየሱስ ወይዳ ተመስገን መስገን አካለና ስለህዋትና ተመስገን ስለዚህ ህይወቶም ዝገበርከ ሁሉ ጽቡቅ ነገር ነመስገናለና ስለ ሰራሕካዮም አቤትካ እግዚአብሔር ስለተኸልካዮ ቁልዕነቶም ስነቶም አቤትካ ኾን እግዚአብሔር ስለዚህ ፈታኻ ነመስገናለና استقم سوا سلس جبر كامي مسكنا كله هو تسرح أملاك الصحيح مسكنا كلنا እግዚአብሔር ቅዱስ استقم سوا سلس جبر كامي እግዚአብሔር تعرف زل زمان هوتهم كله እግዚአብሔር نعخن مقلقال سلس حصخايو ጸጋ سلس هابكم كده سلس هابكم ታለንት سلس هابكم فقرها ልቦም سلس حدر كالهم نعخن أملاك كجلجلو ንስነቶም እግዚአብሔር አቤትካ ኸውን እዚ ሕሬትካ በኻስለ ዝኾነ ይመስግነካ ኣለኹ እግዚአብሔር ስለዚህ ቤተሰብ ንመስግናለና እግዚአብሔር ስለ ስድሮኦም ንመስግነካ ኣለና ነብዚ ዓለም እዚ ኣዘምጽኻዮም ኣምላኽ ነዚ ዕላማ እዚ ኢልካ አቤትካ ምን ትኽነብሩ ንዓኻ ምን ትኸገልግሉኻ ንዓኻ ምን ትኾኑ ንዓኻ ጥራይ ምን ትኽንከውን ኢልካ ካብ ዓለም ፀውዓኸና ኣምላኽ እግዚአብሔር ኣብዞም ህፃናት ሲኣቶም እግዚአብሔር ትማልና እሽቲ ቆልዑ ዝነበሩ እግዚአብሔር ሎሚ አቤትካ ዝጥቁም ሰባት በጽሕታት ጌርካ እግዚአብሔር በጸጋ መንፈስ ንናዕብኻ ማቹር እናገበርካ ንዓኻ እግዚአብሔር ንምግልጋል ምስካናኻ ንምዝንታው እግዚአብሔር ንዓኻ ንምቕናይ ስለ ዝሰርሕኻዮም ይመስገነካ ኣለኹ ኣብዚ ኸድዎ ኩሉ ቦታ እግዚአብሔር ኣቦ ነገልግሎት ዕጢቕካዮም ስለ ዘለኻ ኣሚንካዮም ስለ ዝኾንካ ኢኻ ትልእኾም ዘለኻ እግዚአብሔር
ዝስርሑሉ ዝዳለውሉ ዝዕጠቕሉ ግዜ እግዚአብሔር አቦ ሂብካ ሎሙ ድማ እንደገና ወጽዮም እግዚአብሔር ንብዙሓት ዝጠቅሙሉ ዝበዝሕሉ ንብዙሓት እግዚአብሔር ዝኾኑሉ ግዜ ስለ ዘምጻኻና ንመስግናካ ኣለና እስከ አምላኽ መስግን ስለ ኩሉ መንገዶም ፓስተር ጆርጅ ናብ ዝጽውዕ እሞኒ ፓስተር መንገዶም ኩልና አምላኽ እንዳማዕቆበ ጸልየሎሚ አሜን ሃሌሉያ ሕያዋይ ሰማያዊ እግዚአብሔር አቦና አዚና ነመስግነካ ኣለና ውልድና እንደቀናን ምሳና ዝነበሩ ተፋንዮም ሕጂ ናብቲ ዝኸድዎ ዘለዉ ዓዲ ኣብ ሓፁር ቀጽሪ እሳት መንፈስ ቅዱስካ ክትቀጽሮም ካብ ክፉእ ደበለ ኩሉ ክትሕልዎም ነገር ኩሉ ከተቃናዓሎም ከተሳልጠሎም ነገር ኩሉ እግዚአብሔር ንዓታቶም ነገር ኩሉ ሙቹዕን ዕሩይን ጥጥሑን ኮይኑ ክጸንሖም ክኽእል ምልኣትካን ጸጋኻና ይፈለዮም እንዳባረኽካ ባረኮም መንገዶም ኩሉ ኣጣጣሓሎም ቀቅድሜዮም ሕለፍ بمدحنا بقويتنا بيسوع كريستوسم حيلن صنعتكن أبعتهم ينبر سدرابيتهم يتحققوا بيتسبهم يتحققوا يتوم زخدوم نتوم زخدوم زلوا بيتسبن سدرابيتن نتوم زخدوم زلوا أكلات سبنتنا بقويت يسوع كريستوسن نعتاتهم نبرخت يخونوا جيتا بيسوع كريستوسم بسلام نفانوهم جيتا بيسوع كريستوسم بحوسات منفس كريستوس كان نفانوهم نايحوي أكلات نايحوي سرحن أقولتن كعيون كسرهم من تانك كألهم زريهم كبابيهم بحصر كسر خد كسرهم بيسوع كريستوس مسألين كبرن عبيتهم وداسين غير ما أنت ببنا عخايخون Hallelujah. Amen. እግዚአብሔር ይባርኩም. You want to say something? Bless you. አምላክ መስገን እግዚአብሔር ሰናይ አሜን። አምላክ መስገን እግዚአብሔር ሰናይ ያ ሎላ ሐፍትና ሙሴ ተንኳለ ተሪፍኩም ደሎኻ እግዚአብሔር መገድኩም ከቃናዓልኩም ያ አምላክ መስገን እግዚአብሔር እንኳን አጎሰና ሃሌሉያ በረከት አምላክ ነው ዲና እስከ ሁላትና አምላክ መስገን መንፈስ እንኮይና ጎይታ ተመስገን مسكنا كلنا كبرنا هبا كلنا بيسوع كريستوس سم እግዚአብሔር زعدل الذهب كان እግዚአብሔር أبيت كتصقع خنا نعخا خنفلت نعخا خنقلقل እግዚአብሔር دق زخفت كلنا أملاخنا مسكنا كلنا እግዚአብሔር أملاخ حزبها بروح حزبي ما مسكنا كلهم እግዚአብሔር متهموس حزبها بارخ እግዚአብሔር أبونا حزبها كل هوته እግዚአብሔር كلمة توصل لهم تكرمي هزوص نص እግዚአብሔር أملاخ كايت صحيف خمسة እግዚአብሔር كلمة حزبها توصل أملاخ تمسكن እግዚአብሔር يبارككم من يحلكم زابير أب كل هوتكم كقرمي خمي وصع زابير كقرمي هون كم وصل سر على مغنى عن مسلات يخون لكم زابير دقة صلاتهم يورسكم زابير تكبر أداكم يبارك زابير بيتكم يبارك زابير تعنهم يبارك زابير حساباتكم يرجع أيه كم حساب أملاك تحسبي يجبركم ما قد خانك زابير أو توكل نصر ما كايد هاك أن تصحف خمسة كل ما قدهم بزابير سمع أو يخون أب أملاك استفلت أيهون زابير نقولكم زقنا عليكم سبات كنوا كل هوتكم مغنى عن مسلات أني أملخ يسنيه زابير يبارككم زابير كاب كل خفوق يحلهم زابير يتنقع لكم زابير النبارخ يبارككم زابير كان برخة يكبركم بسم أملخ بروخاتهم تباركوا بسلام كيلو بقدس مسا عمنا حديثكم سلام تباركوا لشيء